ወበረካቱ። ክቡራት ሰማዕትና ከመይ ትኾኑ? ከመይ ኣለኹም? ሕጂ እውን ኣብቲ ናይ ቀደም ፕሮግራም ዝነበርና፣ ክሳብ ሕጂ ዝቕጽል ዘሎ ፕሮግራምና ጉዳይ ኤርትራ ኣብ ትሕቲ ዝብል ኮይኑ፣ ዝተፈላለየ መሻይኽ ዝተፈላለየ ጉዳያት ሒዝና ንቐርበሉ መደብ እዩ እዚ። ናይ ሎማዓልቲ መደብና፣ ብዛዕባ ዒድ ኣብ ሃገርና ወይ ከዓ ኣብ ሕብረተሰብና ኤርትራ ከመይ ከም ዝኾነ ዒድን፣ ባህልን ልምድን ናይ ህዝቢ ኤርትራ፣ ምስቶም፣ ምናልባት ነቲ ጉዳይ ዝፈልጡ ሰባትን ዓበይትን መሻይኽን እንሻ ኣላህ፣ ናቶም ተዘክሮታት፣ ናቶም ኣብ ኤርትራ ዘሕለፍዎ ናይ ዒድ ኣግባብ ከመይ ከም ዝነበረ፣ ከምኡውን ሮመዳን ሓዊስካ ማለት እዩ፣ መጨረሻ ሮመዳን፣ እስቲቕባል ወይ ከዓ ድሮ ዒድ ክኸውን ከሎ እንታይ ዓይነት ምድላዋት ትገብር ዝብል ኣጠቓላሊ ሓፈሻዊ ዝኾነ ብዛዕባ ዒድ ተዘክሮታት ብዝብል መደብ ሒዝናልኩም ቀሪብና ኣለና። ይቕሬታ፣ ኣብ ስቱድዮ ምሳይ ኣቡ ከማል ዓብድረቦ ኢድሪስ ኣሎ። ብቴሌፎን ድማ ሸኽ ዓሊ ሓምድ መሓመድ፣ ከምኡውን ዓብድልቃድር ናይብ ካብ ዓዲ እንግሊዝ፣ ዶክተር ጀላለዲን ኮ ነይርና ግን የለን። ሸኽ መሓመድ ዓብደላ ምሳና ኣሎ ማለት እዩ። ስለዚ እንሻኣላህ ኣጋይሽና እንኳዕ ደሓን መጻእኩም ናብ ሬድዮ ሰላም፣ ሓሳባትኩም ክትህቡ ከተካፍሉ ንህዝብኹም ኢልኩም ብምጻእኩም ብጣዕሚ የመስግነኩም ንኹላትኩም ኣብ ዘለኹሞ። ንኹሉ ሕብረተሰብ ኤርትራ ኹን ህዝቢ ዓለም ድማ በዚ ሎሚ ገጢሙ ዘሎ ናይ ሕማም ጉዳይ ኣላህ ስብሓነሁ ወተዓላ ካብ ኩሉ ከውጻና በዚ ዱዓ ንገብር ኩላትና ማለት እዩ እንሻኣላህ። ግን፣ ስቱድዮ እስኪ ክጅምር ብኣቡ ከማል ክጅምር እየ እንሻኣላህ። ኣቡ ከማል እንኳዕ ደሓን መጻእካ። ኣህለን ወሳህለን። ኣህለን ወሳህለን። ኣላህ የሰልመክ እንሻኣላህ። ንኹሎም እውን፣ በቢ ናቶም እንኳዕ ደሓን መጻእኩም ክንብሎም ኢና ማለት እዩ። ኣቡ ከማል ሕጂ ኣብ ስደት ኢኻ ዘለኻ፣ ማዕሩፍ ያኒ። ወላ ኣዘልት። ተዘክሮታት ናይ ኤርትራ ብሕልፊ ኣብ ሕብረተሰብ ኤርትራ ከም ትፈልጦ ዝተፈላለየ ሕብረተሰብ እዩ፣ ዝተፈላለየ ባህሊ ዘለዎ ህዝቢ እዩ። ትሽዓተ ብሄራት ፍለጥ፣ ከምኡውን ዝተፈላለየ ባህሊ ዘለዎ እዩ። ሕጂ ኣብ ዒድ ክኸውን ከሎ እዞም ዝተፈላለየ ባህልታት ዘለዎም ኣብ ኤርትራ ካብቶም ካልእ ሕብረተሰባት ኣብ ዓለም ዘለዉ ብምንታይ ብምንታይ ይፍለዩ ኢልካ ትርእዮ? طيب، بسم الله الرحمن الرحيم. اللهم صل على سيدنا محمد وعلى آله وصحبه أجمعين. ኣነ طبعا፣ ካብ ዝስደድ ዳርጋ 60 ዓመት ኮይኑ። እቲ ናይ ባህሊ ናይ ዓደይ ዝዝከሮ ብንእሽተይ ከለኹ፣ ምስ ኣያታተይ፣ ምስ ኣቦታተይ ዝኸዶ ዝነበርኩ ብአን ክጅምር ማለት እዩ። ንሳተን ከዓ ድማ ተረዲእኳ፣ طبعا ካብቲ ኣነ على فكرة ትግርኛ፣ ዓረብኛ ገይረ ክዛረብ እየ፣ በቲ ዝሰማማዓኒ። ብድሌትካ። እወ። طبعا ኣዕላም፣ ዒድ ክኸውን ከሎ፣ طبعا ዝበለጸ ቆልዑት ክዳኖም ሓቂፎም ይሓድሩ ስጋዕ ዝወግሕ። ተሓጺቦም ከዓ ምስ ኣቦታቶም ይኸዱ ንመስጊድ ጃምዕ። ጃምዕ ክብል ከለኹ፣ መስጊድ ከቢር ኹለፋ ዑመር ራሽዲን። ሙኽታር፣ እወ። ዑመር ሙኽታር እዩ። በባንዴርኦም ሒዞም መጺኡ። ኩሉ ሓራ ባንዴራ ሒዛ ትመጽእ። ናይ ኣኽርያ፣ ናይ ገዛ ብርሃኑ፣ ናይ ገዛ በንዳ፣ ናይ ማድሽቶ፣ ናይ ኩሉ በባንዴሮም ሒዞም መጹ፣ ይመጹ። መስጊድ ምስ መለአ ኣብቲ ሳሓ ናይ መስጊድ ኣብኡ ከዓ ድማ ስጋደቶም ገይሮም፣ ክዳውንቶም ዒዶም ገይሮም ተኸዲኖም ይመጹ። طبعا እዚ ቁጽሪ ሓደ ክዛረብ ከለኹ፣ እቲ ካልኣይ ዝዛረበሉ ድማኒ፣ طبعا ኣብቲ ዝኾነ ገዛ እቲ ዝበለጸ ክዳውንቲ ይልመጽ፣ ይሸባሸብ፣ ኣንስቲ ዕላመን ወቢአን ተቆኒነን፣ ኣብ ርእሲኡ ድማ እቲ ዝበለጸ ክዳነን፣ በዓል ሻሕም ልሓም ዝበሃል በዓል ኩሉ ኣብቲ መንደቐን ሰሪዐን ዝወፀ ኣቑሑት ዝወፅእ ኣቑሑት ድማ ይመፅእ። ከዓ ኣብቲ ገዛ ከዓ ዒባራ ዓን እስትዕራድ ኣለና። الخيرات في ذاك الوقت تظهر ما ظهر بها وما بطن. فطبعا እዚ እቲ ባህጃ ናይ ዒድ እዩ። ቆልዑት ከዓ ድማኒ ገዛ ገዛ እንዳኸዱ ድማኒ ኮረሜሎ ክእከቡ፣ ባስኩቲ ክበልዑ ድማኒ፣ እዚ እዩ ዝዝከረኒ። ኣነ ብጣዕሚ እዩ ዝዝከረኒ። ዝተፈላለየ ናብ ቤተሰቦም ይኸዱ፣ ናብ ኣዝማዶም ይኸዱ ቆልዑ። ልክዕ ኢሉ እኮ ወዲ። ክምለሰካ እየ፣ ኣቡ ከማል ክምለሰካ እየ። እዚ ኣወል። እዋ፣ ኣቡ ሸኽ ዓሊ ትሰምዓኒ ኣለኻ? ሸኽ ዓሊ? ሸኽ ዓሊ፣ ሸኽ ዓሊ ትሰምዑኒ ኣለኹም? ፈሰል፣ ኦኬ። ጠይብ፣ ኣቡ ናይብ፣ ኣቡ ናይብ ትሰምዓኒ ኣለኻ? መቸም ናይ ሕጂ ኣቡ ከማል ብምንታይ ጀሚሩ እቲ ዝነበረ ናይ ዒድ፣ ናይ ቁልዕነት ዝነበሮ ብሕልፊ ከመይ ገይሩ ከይድ ነይሩ ናብቲ መስጊድ፣ ሰብ ከመይ ገይሩ የስተቕብል እቲ ቆልዓ ሰኒ ከመይ ገይሩ እዩ ነቲ ዒድ ዝነበሮ፣ ምኽንያቱ ብንእሽቱ እዩ ገዲፍዋ ዘሎ ሕጂ ኤርትራ ማለት እዩ። እስኻ ከ ብወገንካ እንታይ ትብል? እንታይ ተዘክሮታት ኣለካ? መጀመርያ ቅድሚ ተዘክሮታት ኣነ እንታይ ይደሊ ኣለኹ፣ እቲ ባህሊ ናይ ኤርትራ ክበሃል ከሎ ዝተፈላለየ ባህሊ ኣለና። እዚ ባህልታት እዚ ካብቶም ካልኦት ዝፈልዮም ነገራት እንታይ እዩ? ኣብ ዒድ ማለት እዩ። والله أولا، الحمد لله، الصلاة والسلام على رسول الله. طبعا ናይ ዒድ መዘከርታ፣ طبعا ንዓይ ዒድ طبعا እቲኣ ታሽሙ እያ ነይራ። እታ ቀንዲ እታ ኪዳን ትኽደና እያ ነይራ። لأنه ظروف الأهل ما كان يعني ካብቶም ኩሉ መዓልቲ ንኽደን ኣይኮናን ነርና። الحقيقة ኣብ ዒድ ኢና። ሕጂ እታ ዒድ ንዓይ መጀመርታ እታ ኪዳን እያ። እታ ናይ ዒደይ ትኽደና ማለት እዩ። ኣነ ካብ መጀመርታ ረመዳን ጀሚሩ ስጋዕ ረመዳን ድውዳእ ኣብ ልዕሊ ዚንጎ ደይበ መስጊድ ጃምዕ መዓስ ትውላዕ እየ ድብል ነይረ። ያኒ ተረዲእካ ኣሎ? እዛ መስጊድ ጃምዕ መዓስ እያ ትውላዕ? ነዘን ናይ ክዳውንቲ ናይ ዒድ ክኽደን ማለት እዩ። እዚ ኣትዘከር ዑምሪ ኣነ ኣብቲ ግዜ ናይ ቁርኣን ዝነበርኩሉ 7 ሰነ፣ 6 ሰነ ከምኡታት እዩ ነይሩ። ኣልሙሂም ምስዚ እንዳኸደ፣ ኣላህ የርሓምሃ ልዋልዳ ብላ እዛ ናይ ዒድ ክዳን ክኽደና ዶ ሽወያ ወላ ከይረኣዩኒ ከለዉ ኣሕዋተይ ብላ፣ ላ፣ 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 እዚኣ ናይ ዒድካ እዚኣ ኣይትወፅን እያ። ካብ መጀመርታ ዒድ ምስ መፀ ሽዑ ኢኻ ትኽደና። ኦኬ፣ ጠይብ። እቲ ጠብዓን ኣብኡ እቲ ናይ ገዛውትና ተኣኪብና መጨረሽታ እቲ ናይ ረመዳን ንባዕሉ፣ ስብሓንላህ ጀው ረመዳን እዩ ንበይኑ ፍልይ ዝበለ እዩ ነይሩ ሽዑ እቲ ግዜ እቲ ብኤርትራ። ሊኣነሁ ንሩሕ እቲ መስጊድ ጃምዕ ንኸይድ፣ ኣብቲ መስጊድ ተኣኪብና ማ ንሰሊ፣ ላኪን ክንፃወት ኢና ንምሲ ስጋዕ እቲ ሰላት ተራዊሕ ዝውድእ። ብድሕሪኡ ገዛና ንምለስ። ያኒ ካን ጀው ፍቕሪ ዘለዎ፣ ህይወት ዘለዎ ፍቕሪ፣ ስብሓንላህ። ምስ ስድራ ቤትካ እናነበርካ ከለኻ፣ እቲ ናይ ቁልዕነት ናትካ፣ ኣልሚም እታ ዒድ ክትመጽእ ከላ፣ ኣወል ጽባሕ ዒድ ክበሃል ከሎ፣ ኣነ ደቂሰ ሓዲረ ኣይፈልጥን እየ፣ ስብሓንላህ። ኮፍ ኢለ እየ ዝሓድር። እዘን ክዳውንተይ ኣብታ ታሽሙ ብምስማር ገይረን ኣብታ መንደቕ ይዕለጋ። ወልሓምዱሊላህ፣ ኸላስ እዚኣ ጽባሕ ክኽደና እየ። ኣወል ማ ነልበስ ልዒድ ንሮሕ ንሰሊ ልዒድ፣ ድሕሪ ሰላት ኸላስ ንዋናጨፍ፣ ኣዝማድ ነይሮም፣ ናብ ኣኽርያ ንኸይድ ዒድ ንገብር። ጠብዓን ኣነ ሓንቲ ነገር ዘይፈትዋ ዝነበርኩ፣ እታ ብዓኺ ኣይፈትዋን እየ ነይረ ኣነ ካብ ቀደም። ሕጂ ነታ ብዓኺ ስተይ ኣብሎ ኣይሰትይን እየ፣ ድሓን እየ ኣነ። እተን በስኩትታት ገለ መለ እክብ ኣቢለ ሒዘየን ከይደ፣ ሽዑ ኣብቲ ገዛውትና ከይደ፣ እተን ናይ ዒድ ቸኮላታ ኩለን ሸይጠየን ንሲነማን ምእንቲ ክኣቱ። ከምዚ ዝኣመሰለ ተዘክሮታት ኣለኒ ኣዳም ሰን ሓቢቢ፣ ኣላህ የሕፈዘካ። ሕጂ ያኒ ብዙሕ ነገር ክትዝክር ትኽእል ኢኻ፣ ወላሂ ኣልዓዚም፣ ስብሓንላህ። ሊኣኖ ታሪኽ እዩ፣ ግን ተዘክሮታት እዩ፣ ግን ኩሉ ግዜ ምስ ህይወትካ ቀጻልነት ዘለዎ እዩ። ግን ኣብቲ ግዜ እቲ ወላሂ ኣልዓዚም ማ ኩና ናዕርፍ እዚ ኣበይ ቀቢልኡ፣ እዚ እንታይ እዩ፣ እዚ ጀበርቲ ድዩ፣ እዚ ትግረ ድዩ፣ እዚ ሳሆ ድዩ፣ ወላሂ ማ ኩና ናዕርፍ። ስብሓንላህ። ተኣኪብና ንመስጊድና ንኸይድ፣ ብሓንሳእ ንዒድ። ወላሂ ኣልዓዚም ስድራ ቤትካ እዚኦም ኣዝማድ እንተኢሎምኻ ኸላስ ናብኡ ትኸይድ። እንታይ ከም ምዃንካ ከማን ንፈልጥ ኣይነበርናን። ኣልሓምዱሊላህ። ወሃዳ ካን ተራቡጥ እስላሚ ነይሩና። ኣልሓምዱሊላህ ረብል ዓለሚን። ኣላህ የሕፈዘክ። ባረከላሁ ፊክ። ባረከላሁ ፊክ ኣቡ ናይብ። ሸኽ መሓመድ ዓብደላ ምሳይ ኣለኻ? ኣለኹ። ኣላህ ይሰልመክ። ንሰማዕ ኣለና። ኣይዋ፣ ትሰምዓ ኣለኻ። እንሻኣላ ሕጂ ክትዛረብ ኢኻ። እቲ ዝነበረ ናይ ቁልዕነትካ ብሕልፊ ኣብ ሃገርና ማለት እዩ፣ ዒድ ብኸመይ ኢኻ ትዝክሮ? ብሕልፊ ኣብዚ ባህልታት ኣነ ክንዛረብ ደልየ ኣለኹ። እቲ ባህልታት ዝተፈላለዩ ባህልታት ኣለና ንሕና ከም ኤርትራውያን። ሕጂ ምስቶም ካልኦት ዝፈልየናስ እንታይ እዩ ኣብ ዒድ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ብመጀመርያ ንኩልኹም ኣብዚ ምሳና ዘለኹም السلام عليكم ورحمة الله وبركاته ክብለኩም ደስ ይብለኒ። ብድሕሪኡ ድማ ጠብዓን ምስዞም ዓበይቲ ኣሕዋት፣ ምስዞም ዓበይቲ ኣቦታት ብሓንሳእ ተኣኪብካ ምዝራብ ብጣዕሚ ዘሐጉስን ዘደስትን እዩ። እቲ መዘከርታ ዝኣክል ናይቲ ዒድ ዝነበረ ብሃገርና፣ ያዕኒ ብሓቂ ዳርጋ ከምኡ የለን ክብለካ ይኽእል እየ። ያዕኒ እቲ ግዜ እቲ ዝነበረ ኣብቲ ሃገርና ከመይ ጌርና ከም ነስተማቕሮ ዝነበርና ብኽንደይ ወገናት ክትሪኦ ትኽእል ኢኻ ማለት። ቀዳማይ ወገን እቲ ስድራ ቤት ነቲ ረመዳን ኣኽቢሩ፣ ረመዳን ጸይሙ፣ ልክዕ ብልክዕ ከምቲ ረብል ዓለሚን ዝኣዘዞ ረመዳን እንዳጸመ፣ ሰላቱ እንዳሰገደ፣ እዚ ከሕልፎ ከሎ ብጣዕሚ ዘሐጉስ ነገር እዩ። ኣብ ልዕሊኡ ድማኒ እተን ክዳን ናይ ዒድ ዝግዝኣልና፣ ያዕኒ ሓንቲ ከብል ደልየ ኣለኹ፣ ያዕኒ ምልክት ክህብ ደልየ ዘለኹ። እዚ ክዳን እዚ ንኽደኖ እዚ፣ ያ ጀማዓት ልኼር፣ ዳርጋ ናይ ዓመት ክዳን ኢና ንኽደን። ክግዝኣልና ከሎ ክልተ ክዳን፣ ሓደ ክዳን፣ ክልተ ሰለስተ ክዳን ይገዝኡልና። እዚአን ብጣዕሚ ዘሐጉሳና ዝነበራ ቀዳማይ ዒድ ስለ ዝኾነ፣ ካልኣይ ድማኒ ሓድሽ ክዳን ስለ ንኽደን ዘለና። ኣኑ ከምዚ ሕጂ ኣብዚ ግዜ ዘለናዮ፣ እዚ ኩሉ ቆልዓ ኣብ ዓመት ሰለስተ ሻዕ፣ ኣርባዕተ ሻዕ፣ ሓሙሽተ ሻዕ፣ የምኪን ገሊኦም ወርሒ ወርሒ ይገዝኡ፣ ኣብኡ ኣብቲ ሃገርና ከምኡ ኣይነበረን። እተን ናይ ዒድ ዝግዝኣ ሩበማ ገለ ሙናሰበት ተረኺቡ ዳሕራይ ደኣልካ ትገዝእ እምበረይ ኣይግዛእን እዩ። እሳ ንዓ ምስ ተኸደንካ ክሳብ ተኣሽሙኻ፣ ክሳብ ዒድ ዝመጽእ ዘሎ ይኸውን ማለት እዩ። እዚ ስለ ዝኾነ ድማኒ እቲ ሓጎስ ስኒ፣ ያዕኒ ካብ ልብና ክንቅል ከሎ ስኒ ዓቐን የብሉን። ያዕኒ ክሳብ ክነፍር ይደልየ ተበልኩኻ፣ ያዕኒ ክትኣምነኒ ትኽእል ኢኻ እንሻኣላህ ማለት እዩ። ከምዚ ኣቡ ናይብ ክብሎ ዝጸንሐ፣ እቲ ጽባሕ ዒድ ክበሃል ከሎ ዝድቅስ ቆልዓ የለን። ቀስበን ዓነና ደኣሎም ደደቅሱና ነይሮም እምበሪ ብምሒር ታሕጓስ ኣይንድቅስን ኢና ነይርና። መስጊድ ጃምዕ ኮይኑ ወይ መስጊድ ሸኸል ኣሚን ኮይኑ ወይ መስጊድ ናይ ማጅሽቶ ኮይኑ ወይ መስጊድ ናይ ሓጂ ብራር ኮይኑ፣ እዚ ጽባሕ ዒድ ክበሃል ከሎ እቲ ለቻቺ ይውላዕ ነይሩ። ሕጂ ንሕና ኣብቲ ጽርግያ ኮይና ብምሒር ታሕጓስና እንታይ ከም ንብል ይጠፍኣና ነይሩ። እቲ ሓጎስና ስኒ ከም ኣቆልዑት መጠን ያዕኒ ደረት የብሉን ማለት እዩ። ከምኡ ኢልና ሓዲርና፣ ንግሆ ኮይኑ፣ ነብስና ተሓጺብና ክንከይድ ከለና ንመስጊድ፣ ምናልባት ቀምሺ ዓረብ ዘለዎ ቀምሺ ዓረብ እዩ ዝኽደን። ንቆልዑት ድማ ብዝበዝሕ ድማ ክዳውንቶም ናይ ዒድ ይኸድንዎ፣ ምእንትን ንሰላት ልዒድ ክኸዱ ማለት እዩ። ኣሎ መቐጸልታ ኣሎ፣ ግን ተሃዊኸ ናብ ካልእ ከሳግረካ ኣይደለኹን። በዚ ከም ዝኣመሰለ ይኣክል። ብዝመጽእ ዘሎ ድማ መወሰኽታ ብዙሕ ኣሎ። እቲ ጁባናስ መሊኡ እዩ ዘሎ። ማሻኣላህ። ፍልፍል ክሳብ ምሸት ያዕኒ እስትዕዳድ ኣለና ብላ። እዋ፣ ዝክርያት፣ ያዕኒ፣ ሃንወፀ ኢና ሎም መዓልቲ እንሻኣላህ። ሸኽ ዓሊ ሓምድ መሓመድ፣ ትሰምዓኒ ኣለኻ እንሻኣላህ? السلام عليكم. ወዓለይኩም ሰላም ወራሕመቱላሂ ወበረካቱ። ፈሲሉ ጸኒሑ፣ ሕጂ ግን ጽቡቕ ኣሎ፣ ይሰምዓና ኣሎ። ጽቡቕ ስምዓካ ኣሎ፣ ሓቀይ? እወ። ኣይዋ። ጠይብ፣ ሸኽ ዓሊ፣ ተዘክሮታት ናይ ዒድ ኣብ ሃገርና ብኸመይ ትዝክሮ? ዒድ ክትነግረና እስከ ኣስፋሕ ኣቢልካ። ነዓም። ኣይዋ፣ ተዘክሮታት ናይ ዒድ ከመይ ነይሩ? ዒድ ኣብ ሃገርና ቀደም ከመይ ተብዕሎ? ከመይ ነይሩ ዒድ? كيف كان عيد يعني في أيامكم؟ عيد طبعا عيد ነይሩ። كنا نحس بسعادة بعد صلاة الفجر ንቀዳደም ነርና፣ ኢላ ኣላህ ተኸተባ ሒዝና ክንኸይድ ኣብቲ ኩሉ ሓይ መንደርኡ ሒዙ ተታሒዙ ዓበይትና ድሕርኦም። يعني كنا نحس بمتعة العيد، فرح። ካብኡ እናልካ ሰላት ኣልዒድ ምስ ተወድኣት ገዛውትና ንምለስ። يعني أنت عارف عادات الناس، بعضهم الله كارمه يذبح يوزع، يقولنا وزعوا في الجيران، بيت فلان ادوهم كذا وكذا، غنمة، خروف. 7 يوم كل عيد فرح. ونبكي آخر يوم يخلص وتزاور. نحن نروح في بيت أولاد جيراننا وهم يجوا بيتنا ونتكلم على بعض، نقول هذول أخذنا تمر كسلا، تمر كسلا تمام ነይራ ሽዑ ንብል ነይርና። ከኣ እዋ፣ ቀጽል፣ ቀጽል፣ ኣብሽር። فصل. طيب፣ ኣቡ ከማል፣ ኣቶ ዘኪርካለይ ነርካ፣ ሙፍቲ ኣብቲ ግዜ መን ነይሩ? ሙፍቲ መን ነይሩ ሽዑ ሙፍቲ? ሙኽታር። ሙኽታር። መሓመድ ኢብራሂም ሙኽታር። እወ። ሽዑ ግዜ ሙኽታር እዩ ነይሩ። أنا أذكره ذكرى طيبة يعني. ما شاء الله. يعني رجل كان خلي بالك ንእሽተይ ነይረ። لكن في نفس الوقت ظهوره في كل محافل، سواء في الأعياد، سواء في مناسبات، سواء في أي حاجة كان حاضر. ما شاء الله. حتى ኣብቲ ናይ أعياد المسيحيين ክጽውዕዎ ከለዉ፣ እቲ ቀሲስ ብጸጋም፣ ሙኽታር፣ መሓመድ ሙኽታር ኣብ የማን፣ ኣነ እዝክሮ ነይረ። ሕጂ እቲ ዒድ ዓንተወይ ዘኪርካ ነርካ፣ ኣብዚ ናይ ቁልዕነት እንዲ ሕጂ ንሓ ንዛረቦ ዘለና። ይዝከረካ እንተኮይኑ ካብ ገዛ ሸኽ መሓመድ፣ ሸኽ ዓሊ ሕጂ ኣቢልዋ ነይሩ፣ ዘኪርዋ ነይሩ። ብሓደ ኮንካ ባንዴራ ሒዝካ ተኣኪብካ ናብ መስጊድ ክትከይድ ከለኻ፣ እንደገና ኣቐዲመ ዘኪረ። እወ፣ እዚታት ሕጂ ከይድካ ኣብ መስጊድ ከይድካ እንደገና ክምለሱ ከለዉ እውን በቲ ዝኽእልዎ ደይኮነስ በቲ ሓደ ከይዶም መፁ። ከመይ ነይሩ እዚ? እንታይ በብወገኖም ነይሮም። ኣነ ከምዚ ሕጂ ዝርድኣኒ ኣጸቢቐ ዝርድኦ ዘለኹ ዝረድካ፣ ብዝኸድዎ ኣይምለሱን ነይሮም። ወዚኣ ሱና እያ። ረዲኡካ? እዋ። ብማርሽተ እንድሕር ንሕና ካብ ኣኽርያ ከድና ብዕዳጋ ሓሙስ ሙስ ገይረ ይምለሱ ነይሮም። ይዝከረኒ ኣነ እዚ ብንእሽተይ ከለኹ። እዋ። እቲ ቀንዲ ነገር ዝዝከረኒ፣ ጠብዓን ናይ ዒድ ክንብል ከለና፣ ዒድ ኣልኣድሓ ኣሎ፣ ወዒድ ኣልፈጥር ኣሎ። እዋ። ዒድ ኣልፈጥር ጠብዓን ዓላ ኣሳስ ቅጫ ፍትፍት ኢኻ ትበልዕ። ምስ ተመለስካ። ምስ ተመለስካ። እዋ። እዚኣ ዓዳ እያ። እዋ። ተረዲኡካኒ? ኣብ ኩሉ ገዛ። እዋ። ክኸውን እንዳ ወዲ ጀበርቲ ኩሉ ግዜ ቅጫ ፍትፍት እያ። እዋ። ከከም ባህሉ ማለት እዩ። ሕጂ ኣብ ካልእ ቦታ ገዓት ይገብሩ። ገዓት ይገብሩ። ኣብ ካልእ ቦታ እዋ፣ ገለ፣ ላኪን ከከም ባህሉ። በቲ ኣነ ዝፈልጦ ሳሕ። እንዳ ኣሕዋተይ ይኹን፣ እንዳ ኣቦሓጎታተይ ይኹን፣ እንዳ ሓጎይ ይኹን ዝኸዶ ዝነበርኩ ዝፈልጦ ኣነ ቅጫ ፍትፍት እያ። እዋ። ብድሕሪኡ? ብልዓክስ ዒድ ኣልኣድሓ ኣባጊዕ ትሕረድ፣ ጸምካ ምስ ወዓልካ፣ ምስ ኣፍጠርካ፣ ተረዲኡካኒ? እዋ። ገዓትካ ታሽሙ ስጋ ቆሎኻ ትጽበ፣ በጊዕ ትሕረድ። እዋ። ሕጂ ጼምና ኢና ዘለና፣ ቁልዋ ገለ ትዝክር ኣላ። ሰሚዕካረኒ? እዋ። ላ፣ ላ፣ ዝክርያት ኢኻ ትዛረበኒ ዘለኻ ኣነ። ተረዲኡካኒ? ኣብቲ ዝክርያት፣ እዋ። لا زلت أعيش في طفولتي. ማሻኣላ። صراحة. ናይ ብሓቂ። لأن ብሓቂ እዚ ትዝክሮ ዘለኻ شيء ماضي من حياتي. እዋ። ተረዲኡካ? وله واقع في نفسي كمان. صح. يعني بصراحة له تأثير. እዋ። ምኽንያቱ ናይ ንእሽትነኻ ክትዝክር ከለኻ زي ما يقول المثل، እዋ። فإذا ذكروا أوطانهم ذكرتهم عهود الصبا فحنوا لذلك. ማሻኣላ። እዚ طبعا ነዋሕ እያ፣ ላኪን ብሓፂር እዋን እዩ። እዋ። እንድሕር ዝኾነ ይኾንካ ናይ ህይወትካ ክትዝክር ከለኻ፣ መን እዮም ኣዕሩኽትኻ ብንእሽቶ? መን እዮም መተዓብይትኻ? መን እዮም መማህርትኻ? መን እዮም እወ። ብሓቂ ናይ ቁልዕነት ፈጺሙ ካብቲ ነብስኻ ዘይወፅእ ተዘክሮ። ክምለሰካ እየ ኣቡ ከማል። ሕጂ ኣትየና ኣሎ ዶክተር ዓብድጀሊል። ዶክተር ዓብድጀሊል ጀላለዲን፣ ሶሪ፣ ይቕሬታ። ዶክተር ጀላለዲን መሓመድ ሳልሕ። حياك الله دكتور. أهلا، أهلا دكتور، كيف حالك؟ وسهلا بك. الله يسلمك، الله يحييك، تمام. كيف حالك؟ الحمد لله. والله تمام. دكتور جلال الدين، ሎሚ መዓልቲ هل ብትግርኛ ዲኻ ትገብራ ወላ ብዓረብ? الحمد لله، كيف أخباركم؟ الحمد لله. ብዓረብ እየ ዝዛረብ፣ ኣነ ትግርኛ ጽቡቅ ኣይኮንኩን ዝዛረብ። ማሻኣላህ። ቦይም ብትግረ፣ ትግረ ትፈልጡ ዲኹም? ኣነ ይፈልጥን እየ ትግረ፣ ግን መልእኽቲ ክትከውን ንእሽተይ ብትግረ ጌርካ መልእኽቲ ነቲ ትግረ ሕብረተሰብና ክትህብ እውን ጽብቕቲ እያ። ትግራይ ንሕና፣ እወ። ሄሎ። ሄሎ፣ ትሰምዓኒ ኣለኻ ዶክተር? ሄሎ። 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 ኣይሰምዕ፣ ማጋዕ ትስማዕ እያ። ሄሎ። ሄሎ፣ ትሰምዓኒ ኣለኻ ዶክተር? ዶክተር? ሄሎ። ሄሎ። ተስምዓኒ ዶክተር? ما قاعد يسمع. ሄሎ። طيب، ኣይሰምዓና ኣሎ ክሳብ፣ ሄሎ፣ ትሰምዓኒ ኣለኻ ዶክተር? ኣይሰምዓንን ኣሎ። ክሳብ ዝዕርይዎ እቲ ቴክኒክ። ናብታ ናይ ቁልዕነት ሕጂ ዘኪርካያ ኣለኻ። ንኹሎም ኣንቀሳቒስካዮም ኣለኻ ማለት እዩ። እወ፣ ሕጂ ኣቡ ናይብ ኣለኻ ምሳይ? ኣለኹ። ኣቡ ናይብ፣ ኣብታ ናይ ቁልዕነት ብዙሕ ኣይዘከርካን። እተን ዝዝከራኻ ዝነበራ ናይ ክዳውንቲ ኢኻ ዘኪርካየን ዘለኻ። ምናልባት እቲ ጥርቕ ኢልካ እስከ እተው ሕጂ ምስቲ ሕጂ ዘለኻዮ ዘይትርስዖ ነገራት ኢልካ ኣብ ልብኻ ሰሪጹ ዘሎ ሕጂ ናይ ቁልዕነትካ ኣብ ግዜ ዒድ እንታይ እዩ? ኣወል እቲ ተዘክራት እቲ ዝዝክሮ ምኽንያቱ ሕፅር ዝበለ ዝገብሮ ምኽንያታት ኣለዎ። ኣብቲ እቲ ንእስነተይ ኣነ ኣብቲ ናይ ግዜ ናይ መንግስቱ ዝነበሮ ቁሩብ ተተዓዲ ንባዕሉ ኣብ ዓቢ ጸገማትን ሽግራትን ዝነበረ ማለት እዩ። ዳርጋ ኣብቲ ግዜታት እቲ ሰብ ተቐቲሉ ትረኽበሉ፣ ሰብ ጠፊኡ ትረኽበሉ፣ ኣብቲ ቃልሲ ዝራሰነሉ ዝነበረ ግዜ እዩ ነይሩ። ምኽንያቱ ንዓይ ሓደ ጉዳይ ኣሎ፣ ሕማቕ ጉዳይ ንዓይ ከዘክረኒ ዝኽእል ስጋዕ ሎሚ ኣብ ነብሰይ ታሽሙ ኮይኑ ከምዚ ተኣሲር ዝገበረለይ ማለት እዩ ብሓፂሩ። ንሱ እንታይ እዩ? በዚ ዒድ ኣሎ፣ በዚ ድማኒ ዓብዪ ጉዳይ ኣብ ኣነ ጠብዓን ደረስታ ፊ መዓህድ ዲን ኣልእስላሚ እየ ድመሃር ነይረ። ተረዲካ ኣሎ? ኣብ መዓህድ እንዳተማሃርኩ ከለኹ ዮም ምን ኣልኣያም ሓደ ረመዳን፣ ኣብቲ ግዜ ንሕና ረመዳን ዝነበርናሉ፣ ካብቲ መድረሳ ወፂና ንዒድ እንዳኸድና ከለና፣ ኣብ ሓደ ፈስሊ ንሕና 72 ነርና። ተረዲካ ኣሎ? ላኪን ሃንደበት ካብ 72 ሽዱሽተ ሰባት ጥራይ ተሪፍና፣ ያኒ። ተረዲካ ኣሎ? ሕጂ እዚ ንባዕሉ ተእሲር ነይርዎ ማለት ስኒ፣ ተዘክሮታት ናይ ዒድ ሓደ በዚ ሓደ ወገን ጽቡቕ ናቱ ኣለዎ፣ በዚ ሓደ ወገን ምስቲ ኣነ እቲ ናተይ ዕድመይ ዝነበርክዎ፣ ምስቲ ኣነ ድጉብዘሉ ዝነበርኩ ቁርብተ እቲ ሃዋሁ ምንጻው ዝነበረሉ ግዜታት ነይሩ ማለት እዩ። ሕጂ ኣብኡ ፍርሓት ኣሎ። እቲ ተዘክሮታት ናተይ ኣብቲ ናይ ዒድ፣ ከምታ ዝበልኩኻ ከምዛ ስብሓንላህ እታ ናይ ዒድ ከመይ ጌርካ ኪዳን ትኽደን ከምዛ ዝበለካ ኣቡ ዓብዱልሃዲ፣ ንሕና ኣነ ጠብዓን ሊዝሩፍ ኣህሊ ካብቶም ዝኽደኑ መዓልታዊ ይኮንኩን ነይረ። እታ ናይ ዒድ ዝኽደና ዒድ ኣልፈጥሪ ንሳ ሰለስተ መዓልቲ ምስ ተኸደንኳ ተሓፂባ ተቐሚጣ ንዒድ ኣልኣድሓ ንጥቀመላ ዝነበርና ክዳውንቲ እያ። ሕጂ እንታይ እዩ ኩሉ ዋሕድ ጠብዓን ይኽተልፍ፣ ነናቱ ዝሩፍ ይኽተልፍ። ግዜን ኩነታትን እውን ይፈላለ እዩ። ግዜ ምናልባት ካልኦት ዝነበርዎ ምናልባት ጥጡሕን ጸገማት ዘይነበሮ ግዜ ክኸውን ይኽእል። እቲ ኣነ እቲ ናተይ ንእስነት ዝነበሮ ግን ቁርብተ ናቱ ጸገማትን ናቱ ሽግራትን ምስቲ ዝነበረ ማለት እዩ። እዚ እዩ ንዓይ ቁርብተ እቲ ናተይ ናይ ንእስነት ኣጽብ ደበሎ ማለት እዩ። ዘበለካ። እወ፣ ሕጂ እንሻኣላህ ኣብቲ ካልኣይ ምስቲ ሕብረተሰብ ናይ ዝምድና ነቲ ሙስሊም ኣብ ዒድ ግዜ ዝተፈላለየ ቦታታት ማለት ኣዝማዱ ይበጽሕ፣ ገለ ይበጽሕ። እዚ ነቲ ዝምድና ከመይ ገይሩ የጠንክሮ ነይሩ? ምናልባት ኣብ ካልኣይቲ ክንርኢ ኢና። ሕጂ ሸኽ ዓሊ ሓምድ ተመሊስና ኣሎ። ምእንታ ድሓር ከይንስእኖ ሕጂ ከነዘራርቦ። ሸኽ ዓሊ፣ ሸኽ ዓሊ ሓምድ ትሰምዓኒ ኣለኻ? أيوة أبوي، سامعك. يا أهلا وسهلا، الله يسلمك. ዓንተዊ ተቆሪጹ እንዲ ነይሩ፣ ክትቅጽል ኣይከኣልካን። ጠይብ፣ ኣብቲ ተዘክሮታት፣ ተዘክሮ ነበርካ ናይ ዒድ፣ እንሻኣላህ ኣዐሪኻ ክትነግረና ብሕልፊ ብከሰላ ወገን ማለት እዩ። ወይ ከዓ ኣብቲ ዝነበርካዮ ኣበይ ቦታ ነይርኩም? ከረን ነይረ፣ ዒለ ማሻኣላህ። ናቕፋ። ጠይብ፣ ናይ ከረን ናይ ናቕፋ ተዘክሮታት እንታይ እዩ? ዒድ እንታይ ይገብሩ? ዒድ እንታይ ይገብሩ ነይሮም? ዒድ ክመጽእ ከሎ እንታይ ምድላዋት ይገብሩ ነይሮም? استقبال العيد። استقبال العيد فرح ነይሩ። العيد عندنا 7 يوم. كل فرح وسرور وزيارات بعد إلى ሕጂ ሰምዑኒ ኣሎ? እወ፣ እወ፣ ስማዕ ኣሎ። ቀጽል እንሻኣላህ። ሄሎ። ይስማዕ ኣሎ። ኣብሽር፣ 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 ቀጽል። ይስማዕ ኣሎ። طبعا ተወለድ ከሎ ዓዲ يختلف مع ትኸዶ ዓዲ። ከረን ወል ጥዑም ነይሩ መራ። كنا العيد عندنا كان فرح. ሄሎ። ما يسمع. قاعد نسمعك، نسمعك. محمد؟ أيوة. إيه. كان فرح من بعد صلاة الفجر ندخل البيت إلا قريب المغرب من شدة الفرح. كان عمرنا زي ما تقول 13. وكل سنة في بلد، في عيلة برعد. شفنا عيد كويس في نقفة. وبعدين طبعا من 8 سنة أنا خرجت. أنا بحار، عمري كله ضيعته في البحر. ذكريات هذيك ما تتنسى طبعا. لكن خلاص، حتى الذكريات ما صار يحلو إلا نرجع البلاد إن شاء الله. إن شاء الله. ዘርኢ ማይ ንህቦ ከም ብሓድሽ ንዝከሮ። إن شاء الله، بإذن الله. ቁል ኣብ ዓዲ መጺና። نسأل الله لنا ولكم بالتوفيق. آمين. والعفو والعافية. آمين، آمين. ويبلغنا ويبلغكم رمضان ورمضان. آمين، آمين. እምበር ወዲ ሰብ ካብ ዓዱ እንድሕር ወፂኡ ሙሽ ዛኪረቱ ክብሪ የለን። እወ። إن شاء الله. ندعو الله أن نرجع إلى بلدنا ونجدد أعيادنا إذا كتب لنا الله عمر. الله يطول عمرنا في طاعته. آمين، آمين. شوف. آمين. بارك الله فيك، جزاك الله خيرا. ذكر الله وعبادة. شكرا. حياة عيد. إيه، شكرا، بارك الله فيك، ሸኽ ዓሊ ሓምድ መሓመድ ምሳና ጸኒሑ ክሳብ ሕጂ ነቲ ዝሃበና ብጣዕሚ የቐንየልና እንዳበልና በዚ ነፋንዎ ማለት እዩ። بارك الله فيك. شكرا ንብለኩም፣ የቐንየልና ሸኽ ዓሊ። طيب، بارك الله فيك. ሸኽ መሓመድ ዓብደላ፣ ናባኻ ክመጽእ፣ እቲ ትዝክሮ ነበርካ ዓንተዊ ብሕልፊ ብዚ ናይ ቁልዕነት ምስኡ ብዙሕ ዘይተዘረበ ከም ዘሎ ግን ነጊርካና ነርካ። ስለዚ ክትቅጽል ጥራሕ ኢና ንላበወካ ማለት እዩ። እወ፣ እንታይ ኣሎ መስለካ፣ ሕጂ እዚኣ ከነስማዓኩም እሞ ንቕድም። እዚኣ ሪኢኻ ካብቲ ኣብ ልብና ዝሰረጸ ዚክረያት እዩ። መስጊድ ጃምዕ ተወሊዓ። መሓመድ ኢማም መስጊድ ጃምዕ ተወሊዓ ኢሉ ግጥሚ ገይሩ። ከምኡ ክብል ከሎ ሪኢኻ ኣለኻ። እዚኣ ብፍላይ እዚኣ፣ ያኒ፣ ካብ ረመዳን ናብ ዒድ ተመሓላልፈካ ስለ ዝኾነት ብጣዕሚ፣ ብጣዕሚ ዓብዪ ዝክርያት ኣለዋ። ጠብዓን ብጠቢዓት ልሓል ንሕና ከም እስላም መጠን ፈጅሪ ኣኺሉ ሰጊዱ፣ ድሕሪ ሰላት ልፈጅር ድማ ክዳውንትና ተኸዲንና ተቐራሪብና፣ ያኒ ከም ዝብልዎ ተኣንቲትና፣ ከምቲ ዓንተወይ ዝበልዎ ኩል ነፍሲ ወከፍ ያኒ ገዛውቲ ዘሎ ባንዴራታቶም ሒዞም ናብ መስጊድ ጃምዕ ክኸዱ ከለዉ ንሰላት ልዒድ፣ እቲ ሃይባ ዘለዎ ናይ ሃገርና ያኒ እመነኒ ኣብ ካልእ ኣይረኣኹን ብጭርሽ። ያኒ ብኩሉ መገንድታት ሰብ ተኣኪቡ ኣላሁ ኣክበር ኣላሁ ኣክበር እንዳበለ እንዳኸደ፣ እዘን ኣንስቲ ካብ ገዛውተን ወፂአን ብዕምባባ ገይረን እልል እንዳበላ፣ ያኒ እዚታት ስኒ ሕጂ ስኒ ያኒ ኣበይ ከምኡ ክትረክብ ኢኻ? እዚ ዚክርያት እዚ ብሓዲ ዛቱ ክትዝክሮ ከለኻ ብጣዕሚ ያኒ ይስማዓካ፣ ስጋብ ብኽያት ትበፅሕ። ከምኡ ኢል እንዳበልና ንኸይድ፣ ናብ መስጊድ ጃምዕ ንበፅሕ። ኣብ መስጊድ ጃምዕ ድማ ከምዚ ሕጂ ኣብዚ ከምዚ ንሪኦ ዘለና ኣብዚ ሃገር ዘለና ብሕልፊ ተክቢራት ዝገብር ውሑድ ሰብ እዩ። ግን ኣብ ሃገርና ኩላ እያ፣ ኩላ ሓደ ከይተረፈ ኩሎም ተክቢራት ይገብሩ። እቲ ዒድ እቲ ትርጉም ናቱ ኣብዚ ከም ምዃኑ ይርዳእካ። ኣላሁ ኣክበር፣ ኣላሁ ኣክበር፣ ላ ኢላሃ ኢላላህ፣ ኣላሁ ኣክበር ወሊላሂ ልሓምድ ክበሃል ከሎ ብጣዕሚ ደስታ ስምዓካ። ክሳብ እቲ ግዜ ናይ ሰላት ዝኣክል፣ ሰላት ኣኺሉ ኢማም መፅዩ ኣስጊድና፣ ብድሕሪኡ ድማ ኹጥባ ገይሩ ኩላ ኮፍ ኢላ ትሰምዕ። ሽዕኡ ምስ ወዳእካ ትፈልጦ ዘይትፈልጦ፣ ሓውኻ ዝኾነ ሓውኻ ዘይኮነ፣ ኩላህና ሓደ ኢድ ስለ ዝኾንና፣ ሓደ እስላም ስለ ዝኾንና፣ እንዳተሰዓዓምካ ኩሉ ዓም ወኣንቱም ብኼር እንዳበልካ፣ ንኩሉ ንኣሕዋትካ እንዳተሓቋቆፍካ፣ ከምኡ ኢልካ ድማ ዳሕራይ ትምለስ። ተመሊስካ ድማ ከምቲ ዓንተወይ ኣቡ ናይብ ዝበሎ ወይ ኣቡ ከማል ዝበሎ፣ ኣብ ገዛ ተመሊስካ ኣዴታት ቅጫ ፍትፍት ቀራሪበን ዝጸንሓኻ፣ እሳተን ድማ እልል እናበላ ቅበላኻ፣ ምስ ኣዴታትካ ሰላም ትበሃሃል፣ ምስ ኣሕዋትካ ሰላም ትበሃሃል። ካብቲ ታሽሙ ካብቲ ናይ ቁርሲ በሊዕካ፣ ቁርሲ በሊዕካ ሽዑ ድድቅስ ሰብ የለን። ሕጂ ንሕና ኣብዚ ዓዲ ዘለናዮ ቁርሲ ከማን ዝበልዕ ኣይትረክብን ኢኻ። መፂኦም ኣብታ ዝተሰንደዉ መዓስ ይትስኡ? መቕሪብ ይትስኡ ማለት እዩ። ላኪን ኣብ ሃገርና ከምኡ ኣይነበረን። እቲ ማዕና፣ እቲ ትርጉም ናይ ዒድ ኣብዚ ከም ዝኣመሰለ ስለ ዝኾነ፣ ቁርስና ቆሪስና ያላ ተተሓሒዝና ክንወፅእ፣ ያኒ ክብለካ ዝደሊ ክንወፅእ ከለና ብሓንሳእ ጥራሕ ምውፃእ ኣይኮነን። ኢድ ንኢድ ተተሓሒዝና፣ እቲ ዓቢ ሓው ነቶም ንኣሽቱ ቆልዑት ኣሕዋቱ ሒዙ፣ ኣቦ ወላዲ ኮይኑ ንዓቶም እንዳሓብሓበ ናበይ ክኸዱ ሽዑ ብእግሮም፣ ኩላ ብእግራ ትዛወር። ኣስመራ ኩላ ክትዛወር ኢኻ ትሪኣ። እንዳ ኣቦሓጎኻ ትኸይድ፣ እንዳ ሓወቦኻ ትኸይድ፣ እንዳ ኣኮታትካ ትኸይድ፣ ክትዕይድ ትውዕል ክሳብ ቀትሪ ዝኸውን። ኣብኡ ክትዕይድ ከለኻ ድማ ከምቲ ኣደብ ዝዓለሙና ደይናትካ ኣይትጠምት፣ ደይናትካ ኣይትርኣይ፣ እታ ዝሃቡኻ ትቕበል፣ ጎማ ሒዝካ ትኸይድ፣ ያኒ ኪስ ሒዝካ ትኸይድ፣ እተን ዝሃቡኻ ብሽኮቲ ኮይነን፣ ኮሪመሎ ኮይነን፣ ገሊኦም ድማ 5 ሳንቲም ይህቡኻ፣ ገሊኦም 10 ሳንቲም ይህቡኻ። እቲ ኣለኒ ዝብል ድማ ያኒ ቀረቡ ስለ ዝኾንካ ድማ ክሳብ ቅርሺ ይህበካ። ከምዚ እናበልና ዒድ ነሕልፍ ኣኺ ልከሪም። ኣበይ እሞ እዚ ናይ ዓድና ሕጂ ክድገም ለካ፣ ወላሂ ሙስተዓን። ጠይብ፣ ሸኽ መሓመድ ዓብደላ፣ ምሳና ዶክተር ጀላለዲን መሓመድ ሳልሕ መፂኡ ስለ ዘሎ፣ ዶክተር ጀላለዲን፣ ክምለሰካ እየ ዳሕራይ እንሻኣላህ። ሸኽ መሓመድ ዓብደላ፣ ዶክተር ጀላለዲን ተስማዕኒ እንሻኣላህ። ዶክተር ጀላለዲን። ኢንተርኔት ድኹም ይመስለኒ ናብኡ። እወ። ስለዚ ኣይጠዓሙን ከይኸውን። እስኪ ዶክተር ጀላለዲን تسمعني؟ ما سامع በቃ። እወ። ጠይብ፣ ኣቡ ናይብ፣ ናብ ኣቡ ከማል ቅድሚ ምሕላፈይ፣ ኣቡ ናይብ ምሳይ ኣለኻ ምሽ? እወ፣ ኣለኹ። እወ፣ ጠይብ፣ እቲ ሕጂ ሸኽ መሓመድ ዓብደላ ዝጠቀሶ ነይሩ፣ ከምዚ ኣብ ቆልዑት ከለኻ ናብቲ ኣዝማድ ምኻድ። እዚ ሕጂ ነቲ ኣብ መንጎ ኣሕዋት፣ ኣብ መንጎ ኣዝማድ ዘሎ እንታይ ሽሙ፣ ሕውነት ከበርትዖ ኣይክእልን? እዚ ጽቡቕ ባህሊ እዩ። ባህላይሲ ጽቡቕ ባህሊ ነይርና ማለት እዩ። ከመይ ትሪኦ እዚ? ምስዚ ሕጂ ዘሎ ሰባት ማለት እዩ ተራሒቑ ዘይከይድ፣ እቲ ሓደ ናብቲ ይከይድ። ማለት እዚ ናይ ኮሮና ደይኮነስኒ፣ ቅድሚኡ ዝነበረ ማለት እየ። Exactly. ጠይብ፣ ኣወለን ሸኽ መሓመድ ሓንቲ ገደፈን፣ እተን ዘለዋኒ ዳርጋ ኩለን ይውድአን ኣሎ። ያሬት ሽወያ ግድፍ ግድፍ የብለና ምእንቲ ንሸራረግ ሽወያ። ኣልሓምዱሊላህ። ኣወለን ወላሂ ዓዚም ስብሓን ኣወለን ጠብዓን ንሕና ስድራ ቤትና ኣብ ሕርጊጎ እዮም ነይሮም። ኦኬ፣ ኣብ ኣስመራ ምስ መፀና ምስ ስድራ ቤት፣ ጠብዓን ኣስመራ እየ ተወሊደ። ኣስመራ ምስ መፀና ስድራ ቤት ብዙሕ የብልናን። ሓደ ሓወቦይ ጥራይ ነይሩ፣ ናብኡ ንኸይድ። ላኪን ወላሂ ኣነ ዝፈልጦ እቲ ብምሉኡ እቲ ገዛውቲ ካብ ገዛ ብርሃኑ ጀሚርካ ኩሉ ነቶም ሙስሊሚን ስለ ንፈልጥ ነበርና፣ ኩሎም ኣዝማድና እዮም ነይሮም። ኩሎም ካኑ ኣህለና። ገዛ ገዛ እንዳኳሕኳሕና ብሓንቲ ኢና ንኣቱ ነይርና። ያኒ ንፈልጥ ኢና ድማ እዚኣ ገዛ እዚኣ ሽዋ ገንዘብ ኣላታ፣ እቲ ሓንቲ ገዛ ግን ናይ ደቂ ኣምሓረ ብስክቲ የምፅኡ እዮም እዚኣቶም፣ ፈልጠና ነይርና። ስብሓንላህ ኣብዚ ኩሉ ገዛውቲ ንኸይድ ናይ ግድን ዘመድና ዘይዘመድና ዘይኮነ፣ ላ ወላሂ ኩልና ኩና እኽዋን። ስብሓንላህ ኣብ ሓደ ኢና ተኣሲርና ንኸይድ ነርና። እዚ ሓወቦይ እዚ ሓትኒ ከይኮነ፣ ሃዳ ስብሓንላህ እታ ኣልሙስሊም ኣኹ ሙስሊም ትብል ብዱን ማ ናዕለም ብዘይ ምፍላጥና ንሰርሓላ ኢና ነርና። ከምኡ እዩ ነይሩ ኣብቲ ዝነበርናዮ ኤርያ። ኣነ ዝከረኒ ብምሉኡ ጀሚረ ካብ ገዛ ብርሃኑ፣ ገዛ ከኒሻ፣ ስጋዕ ኣኽርያ፣ ኣኽርያ ተመሊስካ ንገዛ መንዳ ጥልያን። ወላሂ ኣልዓዚም ሕጂ እንታይ እዩ፣ እንድሕር ደኣ ኣዳምሰን ምሳይ ኣሎ፣ ኣዳምሰን ምናልባት ኣብ ገዛ መንዳ ጥልያን ዘለዉ ፈልጥ ይኸውን። ኣነ ኣብ ኣኽርያ ኣብዚአን ኣብዚ ገዛውቲ ንኸይድ፣ ኣዳምሰን ንዓይ ገዛ መንዳ ጥልያን ሒዙኒ ንኸይድ፣ ገዛ መንዳ ጥልያን ምስኡ ይኸይድ። ኣነ ድማ ገዛ ዝፈልጦ ዘይፈልጦ ማዳም ሁዋ ቤት ሙስሊሚን። እዚ እቲ ዒድ ነይሩ። እቲ ዒድ ካን ፈራሕ ወላሂ። ዳሕረይ ከምዚ ኡስታዝ መሓመድ ዝበሎ፣ ያኒ ገሊኡ ገንዘብ ህበካ፣ ገሊኡ 5 ሳንቲም፣ 50 ሳንቲም፣ ገሊኡ 10 ሳንቲም፣ ገሊኡ ቅርሺ ዝህበካ። ያኒ እዚ ኩሉ ኣነ ናተይ ኣቡናይ ባጀት ክንደይ ትእክብ ነይርካ? ወላ ማብኣ እንደ ክመፀካ ባጀት ኣነ ፅቡቅ ገይረ እየ ዝፈልጣ ነይረ። ወላ 2 ቅርሺ ፈረቓን ኣብ ዒድ ይረክብ፣ 100 ካብ 100 ይረክብ። ያኒ ሕጂ ወላ እዘን 200፣ 2 ቅርሺን ፈረቓን ስብሓንላህ፣ ያኒ ጠዋሊ መፅየ ወላሂ ኣልዓዚም ኣምፃ ኣቢለ ነደይ እየ ድህባ። እዚአን 2 ቅርሺ እንኪ፣ እዚአን ድማ ናተይ ኢለ እየ ድወስደን ነይረ ማለት እዩ። እተን 5 ሳንቲም 2 ቅርሺ ሒዘ ናይ ግድን ይመፅእ ኣብ ገዛ። وهذا كان للوالدة الله يرحمها ويحسن إليها። ተረዲእካ? እቲ ዒድ ንባዕሉ ስብሓንላህ፣ ያኒ ወላሂ ያኒ ተዘኩራት ናይ ዒድ ናይ ብሓቂ ተዘክሮታት ነይሩ። ክንነብዕ ኢና፣ ክንበኪ ኢና፣ ያኒ ብዙሕ ነገራት ኣሎ ትንክፎ እንደሊ። ብዙሕ ትገዝእ ነርካ ዶ? ማስቲካ ብዙሕ ዶ ትገዝእ ነርካ ዋላ ኮሪመሎ? እንታይ ትገዝእ ነርካ? ማስቲካ ኢና ንፈቱ ነርና። ላ ላ፣ ማስቲካ የዋህልል እምበረ ገዛ ገዛ እንዳኸድኩ እቲ ሓላዋ ደዋህለልክዎ ኣብቲ ገዛውትና ከይደ እየ ዝሸጦ ነይረ። ጠይብ ኣቡናይብ፣ ኣቡናይብ ናኑ ሕጂ ኣይትወዳእየን፣ እንትን ማስቲካ ገለ ሒዝካ ይንፅናሕ ኢኻ፣ ኣነ ክምለሰኩም እየ ድሕሪ እዛ መሰጋገሪት እንሻኣላህ ክንምለስ ኢና። እንታይ እንታይ ትገዝኡ ነይርኩም ሽዑ ክንርኢ ኢና ማለት እዩ እንሻኣላህ። ድሕሪ እዛ መሰጋገሪት፣ ሓፃር መሰጋገሪት ክምለሰኩም እየ ክቡራት ሰማዕትና። طوبى لمن صام وقام وطاف بالبيت الحرام. طوبى لمن صام وقام وطاف بالبيت الحرام. መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። طوبى لمن صام وقام وطاف بالبيت الحرام. طوبى لمن صام وقام وطاف بالبيت الحرام. መሊሰኩም ኣለኹ። እንሻኣላህ ዝኾነ ዓይነት ሕቶ ይኹን ወይ ከዓ ርእይቶ እንተለኩም ኣብዚ ፌስቡክ እውን ክትፅሕፉ ትኽእሉ ኢኹም። ናይ ሮመዳን ዝክርያት እንድሕር ኣለኩም ሕፅር ኣቢልኩም እውን ክትፅሕፉ ትኽእሉ ኢኹም ማለት እዩ እንሻኣላህ። ጠይብ፣ ክምለሰኩም እየ እንሻኣላህ። ከምቲ ናይ ጀሚርናዮ ዝነበርና ተዘክሮታት ኣብ ዒድ እንታይ ከም ዝነበረ እንሻኣላህ። ኣቡ ከማል ክጅምር እሞ፣ ኣቡ ከማል ካብቲ ፍዕለን 60 ዓመት ገይረ ኢልካ ካብ ትወፅእ? ካብ ትወፅእ ወደ። ካብ ኤርትራ ካብ ትወፅእ? ማሻኣላህ። ኣክተር። እወ። ዳርጋ ሰውራ ኤርትራ ክጅምር ከሎ ኢኻ ወፂኻ ማለት እዩ። من المؤسسين እየ። بالله. والله العظيم. من المؤسسين. እወ። 61 ገለ ደይትበና ካብቲ ሽዑ ዝነበረ ክትበና ትኽእል? ሕጂ ግዜ እንተልዩ ኮይኑ ኣነ ቁሩብ ክዛረብ ክእል እየ። ብናይ ሰውራ ኤርትራ። እወ። ማለት ኣሕፅር ኣቢልካ ማለት ግዜ ስለ ዘየለ ከክልተ ደቂቕ እንዲና ንወስድ ዘለና። ግን ሕራይ። እወ፣ ኣሕፅር ኣቢልካ ስኒ እቲ ግዜ ናትካ ማለት እዩ፣ እቲ ግዜ ዝነበርካዮ ሽዑ። እወ። ከመይ ነይሩ እቲ ግዜ? ኣነ ስማዕኒ፣ ስጋዕ ለይቲ ሎሚ ኣብ ሲያሳ እየ ዘለኹ። ኣይወፃእኹ። ግን ጠብዓን እዛ ጀምዕያ ክእስሳ ምስ በልኩ ካብ ሲያሳ ተላቂቀ። ኣይሰማምዐኒ። ሲያሳትን ዓመል ኸይርን ኣይሰማምዐን ስለ ዝኾነ በዚ ዝኣክል ካብ ሲያሳ ርሒቀ። እምበር ኣብ ታእሲስ ጀብሀት ተሕሪር ኣለኹ። ኣብ ታእሲስ ቅዋት ተሕሪር ሸዕብያ ኣለኹ። طبعا بعد قيادة العامة هاي. ተረዲኡካ? ቅዋት ተሕሪር ሸዕብያ ምስ ተረዲኡካ? واجتمعت بإدريس محمد آدم، يعني كلهم السياسي، عثمان صالح ያኒ ኣብ ገዛይ ኣብ ሪያድ 6 ወርሒ ተቐሚጡ እዩ። ያኒ ምሽ በዒድ ኣይኮን፣ ኣብ ሲያሲ ኣይኮንኩን። ኦኬ። في نفس الوقت ተረዲኡካ እቲ ኣብ ጀበት ተሕሪር ኤሪትሪያ ኣኽጣእ ነይሩ፣ ነዊሕ እዩ ክንዛረበሉ። ኣይንዛረበሉ ኢና። ኣኽጣእ ኣይዛረብን እየ። ምናልባት እቲ ናይ ፖለቲካል ጉዳያት ሕጂ ምናልባት ናይ ዒድ ገዲፍና ናብኡ ከይንኣቱ፣ ምስቲ ዒድ ኣናፃፂርካ ስኒ ኣብቲ ግዜ ሽዑ እቲ ዝነበርካሉ ቅድሚ 60 ዓመት ድሕሪ ወፂኻ ኣብቲ ዝነበርካሉ ግዜ እቲ ፖለቲካ ሃዋህው እንታይ እዩ ነይሩ ማለት እዩ? መን ነይሩ ንጉስ? ዝኾነ ይኹን ሓጅ ተረዲኡካ፣ ኣነ ካብ 1961 ኣብ ሓጅ ከይተፈለየና ፓምፍሌትስ ይኹኑ መንሹራት ይኹን ገለ ይኹን ንሱ ንድውን ነርና። ሽዑ ኣብ ከተማ? ላ፣ ኣብ ሓጅ፣ ኣብ ሓጅ ንዝርግሕ ነርና። ተረዲኡካ፣ ሰፊር ናይ ኢትዮጵያ ሸክ ዓብደላ ተረዲኡካ፣ ኣንጻሪኡ እዩ ነርና። ንደረጃ ሕጂ ኣብ መካ ይመስለኒ ኣብ ሓጅ። ላ፣ ኣነ ሕጂ ኣብ ምንታይ ይደሊ ኣለኹ፣ ኣብቲ ንስኻ ዝነበርካሉ ቅድሚ 60 ዓመት ኣብ ውሽጢ ኤርትራ። ኣብ ውሽጢ ኤርትራ ተረዲኡካ፣ ኣነ 57 እየ ወፂአ። ወዲ ክንደይ ዓመት ወፂኻ? 14፣ 13፣ I don't know፣ ዕድመ ኣይፈልጥን እየ። ተረዲኡካ? ሕጂ ናብ ቤተሰብ ክትከይድ ከለኻ፣ ናብ ቤተሰብ ናብ ኣዝማድካ ክትበፅሕ ኢልካ ክትከይድ ከለኻ ጎማ ሒዝካ ትኸይድ ነርካ? ነይራትካ ጎማ ወላ ባሽኮታት ኣብ ምንታይ ትእክቦ ነርካ? ኦኬ። ኣነ እምበኣር ኣብኡ ክንመፅእ፣ ኣብኡ ክንምለስ። ኣብቲ ላይፍ ናይ ንእስነትካ። እወ፣ ኣብቲ ናይ ዒድ፣ እቲ ዒድ ዝኾነ ይኹን፣ ኣወል ሓጃ ኣነን ሓፍተይን ኣሞይላ። ሽዑ ግዜ እንግሊዝ፣ ግዜ እንግሊዝ ነይራ። ኣብ ግዜ እንግሊዝ እዩ። ግዜ እንግሊዝ 5 ሽሊን ትበና ነይራ። ኣሞያ ዓይነል ከሪም እየን ነይራ። ዝኣከበተን ገንዘብ ንዓመት ንዓይን ሓፍተይን እያ ትበና ነይራ። 5 ሽሊን። 5 ሽሊን። ኣብ ግዜ ኢትዮጵያ፣ ኣላህ ይርሓምሃ ወየግፍር ለሃ፣ ተረዲኡካኒ፣ ከክልተ ቅርሺ ትበና ነይራ። 5 ሽሊን እንታይ ትገብር ኣብቲ ግዜ እቲ? 5 ሽሊን ሽዑ ኣነ ኣብ ግዜ ኢትዮጵያ ይዝክር፣ ኣብ ግዜ እንግሊዝ ኣይዝከረንን ጽቡቕ፣ ንስድራ እየ ዝህቦም ነይሩ። ንእሽተይ ነይረ። ሓፍተይ ዓባይ ዓያ ትሰረፍ ካነት። ላኪን ኣብ ግዜ ኢትዮጵያ ቁሩብ ፈርዚነ ሲነማ ይኣትው ነይረ ኣኪበ። ኣበይ ትኣቱ ነርካ? ሲነማ ዳንቲ ወይ ሲነማ ሓማሴን። ካልእ ኣይፈልጥ። እዚ ሕጂ ኣብ ዒድ ማለት እዩ። እዚ እምቤሮ ገመለ ኣይንፈልጦ ኢና፣ ንፈርሖ ኢና ነርና። ተረዲኡካ? ወይ ቀንዲ ነገር ሓማሴን እያ። ሽዑ ምሸት ብጭራ ከይትመስል ኢልና እንዳጀረኣና ንደግማ ንሰልሳ ድሕሪ ንወፅእ። ብቐትሪ ይጅምር እዩ ዕዳጋ ዓርቢ። ሕስርቲ እያ ነይራ። እወ፣ ሕስርቲ እያ ነይራ። ስለዚ እዚ ዝዝከረኒ። እቲ ቀንዲ ነገር ኣነ እቲ ኣነ ሓንቲ ኣላ፣ ምናልባት ኣብ ግዜኹም ነይራ ኣይነበረትን። ንሕና ኣብቲ ዝነበርናሉ ግዜ፣ ንሕና ኣኽርያ ኢና። ካብ ኣኽርያ ተኣኪብና ብዕዳጋ ዓርቢ ጌርና ናብ መስጊድ ጃምዕ ክንከይድ ከለና፣ ኣብታ ናይ ሲነማ ሓማሴን ብኣ ዘኪረያ ኖ፣ ሲነማ ሓማሴን ኣብታ ጥቓኣ ሓንቲ ሰበይቲ ኣላ፣ ኩሉ ግዜ ወፂኣ ዕምበባ ትደፍእ፣ ኩሉ ግዜ ዕምበባ ዕልልልል እንዳበለት ክሳነይቲ እያ። ዕምበባ ተብል። እዚኣ ነይራ ናትኩም ወይስ? እመነኒ፣ እመነኒ፣ ኣነ ተረዲኡካ፣ ሽዑ ሓቦታትኩም ይብሉና፣ ኣኮታትኩም ይብሉና፣ ሓትነታትኩም ይብሉና። ኣይንፈልጥና ነርና፣ ሓቂ ይመስለና ነይሩ። መዓኑ እሱ እቲ ሰብሲ ከምቲ ኣሕዋትና ቀዲሞም ዝበልዎ ተረዲኡካ፣ እቲ ሰብ ፍቑር እዩ ነይሩ። ኣልመሓባ ወተድሕያት፣ ጠብዓን እቲ ኣርዛቅ ከም ሎሚ ይኮነ። ተዓዶድ ነይሩ። ያኒ ብማዕና ተረዲኡካ፣ ኩሉ ግዜ ከምቲ ዝብልዎ ዘለዉ ምስልኦም ክተስተውዕሎ ከለኻ፣ ምስ ሰብካ መዓስ ዳርጋ ገዓት ይብሉ። እወ፣ ናይ ሓቂ። ኣቡ ከማል፣ ዶክተር ዓብዱጀላል ጀላለዲን ኣቲና ኣሎ። ምናልባት ስኢንናዮ ጸኒሕና ክሳብ ሕጂ። ዶክተር ጀላለዲን መሓመድ ሳልሕ ትሰምዓና ኣለኻ እንሻ ኣላህ። እስማዕኒ ዶክተር። ዶክተር ጀላለዲን። ጠይብ፣ ሸኽ ዓሊ ምሳና ኣለዉ። ሸኽ ዓሊ ሓምድ። نعم. ሸኽ ዓሊ ሓመድ፣ ኣህለ ወሳህለ። እንሻላህ ሸኽ ዓሊ፣ ትሰምዖም ኣለኻ፣ ናይ ኣስመራ ከምኡ ናይ ካልእ ዝተፈላለየ ቦታታት ክኸውን ይኽእል፣ ከመይ ከም ዝነበረ ዒድ። ኣብ ግዜኹም ምስቲ ሕብረተሰብ ወይ ኣዝማድኩም፣ ቆልዓ ኾንካ ገለ ኾንካ ክትከይድ ከለኻ ናብኡ ኣሰላሙ ዓለይኩም ኢልካ እቲ ናይ ዒድ ሰላም ክትብሎም ከለኻ፣ እቲ ሕውነት ከመይ ነይሩ ሽዑ? ክትከዱ ከለኹም ንፍሉያት ሰባት ትኸዱ ነይርኩም ወላ ኩሉ ጎረባብቲ ትበጽሕዎ ነይርኩም? እቲ ሙስሊም ከመይ ገይሩ፣ ሕውነቱ ከመይ ነይሩ? ኣነ ድሕሪ ሰላት ኣልፈጅር፣ ሰላት ኣልዒድ፣ ኣብ ደሪሕ ሓቂ ሲዲ በክሪ ንኸይድ ነርና ኣብ ከረን። ኣብኡ ጠብዓን ሕጂ ሎሚ ከምዚ ከይኮነ ኣብኡ ንካዕተይ ንሰጅድ፣ ድሓር ካብቲ ትሕቲ ቀብሪ ሓመድ ኣሎ፣ ነዛ ሒዝና ንመጽእ። ኣብኡ ቆሪስና ንብገስ። ንብገስ ኣወል ብኣቃርብና፣ ሓትኖና፣ ኣባጎና፣ ዓመና፣ ካብኡ ኸላስ ኣብ ካልኦት ንኸይድ ንጀምዕ። ንጀምዕ ናይ ሲነማ፣ ንሲነማ ናይ ሸውዓተ መዓልቲ ላዝም ክንሕዝ ኣሎና። ድሕሪ ሸውዓተ መዓልቲ ዒድ የለን። وكان كرم رغم الظروف اللي هذيك ሓላዋ ዝህቡና ኣይንፈልጦ ኢና ገዛ። بعد الفجر ንወፅእ نزور زيارة الضريح حق سيد بكري፣ ካብኡ خلاص ኣይንምለስን ኢና። ኣልዕሻ ንመፅእ፣ ሲነማ ምስ ወዳእና ንመፅእ ከይፈልጡና። ድሕሪ ተመሊስና ኣይውፁናን ኢልና ብኡ ጌርና ብእግርና ሲነማ ንኣቱ። ድሕሪ ሲነማ ንመፅእ። ولا نشعر بالتعب። ሕሰቦ ካብ ንጎ ስጋብ ሰዓት 10፣ 11 ናይ ሲነማ። وكله كان يحبنا ونحن كنا نسلم الكل. يعني كان السبع أيام هذه كأنها يعني فرح في قلوبنا، يعني مش عيد منظر. والمنظر كمان إذا عندنا ثلاثة ثوب كلهم كنا نلبسهم نزل لبسة ثلاثة يوم، سبع أيام عيد. وكان فرح وسرور كل بيت، كانوا يرحبوا بنا جيراننا. بعدين ما ኣይንፈልጥን ኢና እንዳ መሲሕና ከምዛ ኣኹና ዝበላ ቅድመይ። ግን እቶም ኣሕዋተይ ቅድም ዝበሉ ሓንቲ ይሰማዕኩን ኣነ ጠጠው ኢሉ ነይሩ ምሳይ ኣብዚ። ኩሎም ንበጽሖም። ኣንተ ወዲ እከለ፣ ኣንተ ወዲ እከለ፣ ቁጽሪ ዝህቡና፣ ተምሪ፣ ንሕና እታ ገንዘብ ኢና ንደሊ። 10 ሳንቲም ቅርሺ ዝህቡና፣ يعني نغنى። نحن في الأيام السبعة هذه خلاص يكون عندنا رصيد. ما شاء الله. ወከምዛ ዝበላ ሲነማ ኣምፔሮ ከረን ትበሃል ነይራ። በስ 10 ሳንቲም ከላ 75 ثلاث أدوار. والفرح كان في قلوب الناس كله. أيوة. في الأقارب وفي الجيران. ويعني محبة شديدة كانت. እዚ ምለስ ዶ መስለኩም ሕጂ? لو رجعنا إلى البلاد، نتمنى نشوفه في أولادنا وشبابنا وكل ضاع ما بين السعودية والبحر. ኣነ ክወፅእ ከለኹ 1974 ሃይለ ስላሴ ክወርድ ከሎ፣ ኣነ ካብ ባሕሪ መፅአ ተመርዕየ 15 መዓልቲ ኣሎኒ። ልኢኾም ለይ ካብ ጅዳ ኢሎምኒ፣ ሕጂ ክዕፀይ መንገዲ ትምለስ ላዝም። ورجعت جدة في البحر. 30 سنة ኣብ ባሕሪ ወዲአዮ። باقي عمرنا في جدة. جينا 20 ورجعنا وخرجنا منها 70 سنة. والحمد لله، أنا كل حياتي الحمد لله، لأنه أتمسك بهذا. كل ما عندي مشكلة، كل ما عندي هم، أرجع للكتاب هذه. كله يروح المشاكل. صح. فأرجو نفسي وإخواني أن لا تخلوا هذا القرآن. القرآن مش قرينا تررر ኢልና ክንኸይድ፣ لا، نعبر، نأخذ منه عبرة. ما شاء الله. ما نقول كل شباب من 20 سنة إلى 70 سنة ክኸውን ከሎ፣ أي سعادة تشوف؟ السعادة هي في الطفولة كانت. وحياة بسيطة كانت كلها. ما في ድሓር ተዓሊ ኣይነበረን። ጸገም ኣይነበረን። ኣይወ፣ ኣብዛ ዒድ እዚኣ መንደቕካ ብኖራ፣ ኖራ ሙሽ ቦያ ከማን ክሃርማ ከሎ፣ ሃፍታም እዩ ዝበሃል ነይሩ። ማሻኣላህ። ክልተ ላም ወይ በግዕ፣ እዚኦም ሃፍታማት ይበሃል ነይሩ። ማሻኣላህ። وما كان يتعال. وكنا فعلا مع بعض ተዘክሮታት፣ حتى ሸኽ ዓሊ፣ ተዘክሮታት ናይ ዝኾነ ሰብ ኣይውዳእን እዩ። ናይ ብሓቂ እንሻኣላህ በስ ግዜ እንድሕር ረኺበ ክምለሰካ እየ። ሕጂ ዶክተር ዓብደሊል። 13 سنة عمري ኣነ ኣብ ፎርኖ ሰርሕ ነይረ። ፎርኖ عمارة ባስኩሲ ትበሃል ኣብ ከረን። ማሻኣላህ። ካብኡ 15 ሳንቲም ንጀብሃ ነርና። 15 ሳንቲም። ካብኡ ሕጂ ብዚ ሰብዒናት لكن نحن كان قلبنا إنه إريتريا واحدة والمشروع واحد والهدف واحد. ما كنا نعرف حاجة اسمها شعبية وتجرية، كل ما نعرفه إنه يحررونا من إثيوبيا من هاي السنة. ኣይዋ፣ ኣይዋ። እንሻኣላህ ሸኽ ዓሊ ሓምድ፣ ሸኽ ዓሊ ሓምድ፣ እንሻኣላህ ክምለሰካ እየ ብኢዝኒላህ፣ እንተ ደኣ ግዜ ረኺብና ማለት እዩ። ምኽንያቱ ብዙሓት እንድዮም ዘለውና ደዩፍ ኣብዚ፣ ንሳቶም እውን ምናልባት ከነካፈሎ እቲ ግዜ። ሸኽ መሓመድ ዓብደላ፣ ምሳይ ኣለኻ? መርሓባ። ጠይብ፣ ፍዕለን ካብቲ ዝክርያት ዝነበረ ኣብ ኤርትራ ሓደ እቲ ኩሉ ኤርትራዊ ስኒ ዝተፈላለየ ባህሊ ዘለዎ እንከሎ፣ ማሻኣላህ ኩሉ ንሕና ሕጂ ኣብ ኣኽርያ ብሓደ ኢኻ፣ ባህሊ ኣለካ፣ ናይ ኩላትካ ሓደ እዩ። እቲ እስልምና፣ እቲ ዒድ ኩሉ ንዓኻ ሓደ ገብረካ ማለት እዩ። ብሕልፊ ኣብ ዒድ ግዜ ኩላትካ ትዛየር፣ ዝያራ ትገብረሉ ነቲ። እዚ ብወገንካ ከመይ ነይሩ? ከመይ ሓሊፉ? እወ፣ እንታይ ኣሎ መስለካ? ቀዳማይ ከምቲ ዓንተወይ ኣቡ ናይብ ዝበሎ፣ ንሕና ብሕልፊ ኣብ ኣስመራ እዚ ትግረ ድዩ ዋላ እዚ ጀበርቲ ድዩ ኣይንፈልጥን ኢና። ዝኾነ ብጭርሽ ኣይንፈልጦን ኢና። ንሕና ኣዕሩኽቲ ኢና፣ ኣሕዋት ኢና፣ ኣብ ሓደ ገዛውቲ ኮይና ብሓንሳእ ንብገስ፣ ብሓንሳእ ንምለስ፣ ብሓንሳእ ንጻወት። ዒድና ክኸውን ከሎ ኣሕዋት ኢና ኩላህና ኣብቲ ገዛውትና ስኒ ኩሎም እዚ ኣንስቲ ኮይነን ኣሰብኡት ኮይኖም ኣቑዑት ኮይኖም ኩሎም ከም ሓደ ኣካል እዮም ዝንቀሳቐሱ ነይሮም። ስለዚ እዚ ከም ዝኣመሰለ ድማ እቲ ነቲ ዒድ ድማ ኣጸቢቑ የምቖ ነይሩ ማለት እዩ። ያኑ ሕጂ ከምዚታት ምስ ተረኸበ፣ ፍንጫል ምስ ተረኸበ፣ እቶም ኣሕዋትካ የማን ጸጋምን ከለዉ ድሕር እዚ ከምዚ እዩ፣ እዚ ከምዚ ንሕዝብል ኮንካ፣ ዒድ ኣይተብልን ኢኻ፣ ያኒ ጽቡቕ ኣይስምዓካን እዩ ማለት እዩ። ግን እቲ ግዜ እቲ ከምዚ ዝበሎ ሓውና፣ እቲ ግዜና እቲ ኩልና ሓደ ኣካል ኢና ነርና። ንሕና ኣስላም ኤርትራውያን ከም ምዃንና እዚኦም መን እዮም፣ እዚኦም መን ኣይፈጠ ብዝያዳ ከማን ኣብኡ የመን ነይሮም ኣብ ሃገርና። የመን ንሕና እዚኣቶም የመን እዮም ክንፈልዮም ኢልካ ኣይነበረን። ሓደ ኣሕዋት ኢና ነርና። ፍላና ምስ ፍላና፣ እዚኣ የመን እያ፣ እዚኣ ኤርትራዊት እያ፣ ፍላን ምስ ፍላን የመኒ፣ እዚ ኤርትራዊ እዩ። በል ኣለዉ፣ ኣለዉ የመኒን ኣለዉ። መዓስ ፈሊጥና የመኒን ከም ምዃኖም? ሕጂ ንሕና ኣብዚ ዓዲ ምስ መጻና፣ እዎ ፍላን እዚ ደኣኒ ወዲ ዑመር ሜዳን እንድዩ፣ የመን እኳ እዩ ይብሎም ኢሎምና እምበሪ ኣይንፈልጥን ኢና ነርና። ንሕና ኤርትራውያን ኣሕዋትና እዮም፣ ኣስላም እዮም። ብሓንሳእ ንሰግድ ነርና፣ ብሓንሳእ ንጸውም ነርና፣ ብሓንሳእ ዒድና ነብዕል ነርና። ግን ኣነ ሓንቲ ኣለሃኒ ክጠቕሰልካ ደልየ ዘለኹ፣ ካብቲ ጽቡቕ ልምዲ ዝነበርና ኣብቲ ናይ ዒድ መዓልቲ፣ ቁርሲ ኣብ ገዛ ምሽ ንቆርስ፣ ዳሕራይ ቀትሪ ክኸውን ከሎ፣ ዝሁሪ ክኸውን ከሎ፣ እንዳ ኣባሓጎይ ንኸይድ ነርና። ኣብቲ እንዳ ኣባሓጎይ እንዳ ኮታትና መጹ፣ እንዳ ሓተትናታትና መጹ። ኩላህና ሽዑ ማሻኣላህ ስድራ ቤት፣ ያኒ ብዙሕ ስድራ እዩ ነይሩ። ኣቆልዑት ማሻኣላህ ብዙሓት፣ ኣንስቲ ብዙሓት፣ ኣሰብኡት ብዙሓት። ከም ስርዓት ኣባጊዕ ይሕረድ። ከም ስርዓት እዚ ታሽሙ እዚ ኮካኮላ ገለ ክኸውን ከሎ፣ ከም ስርዓት እታ ማኪና ዓባይ ትመጽእ ነርና፣ ካሴታታት ይወርድ ነይሩ። ብምሒር ማሻኣላህ ምብዛሕ። ኣብኡ ክንጻወት፣ ሆ ክንብል ንውዕል። ካብቲ ዘይርስዓኒ ክሳብ ሕጂ፣ ረቢ ርሓመላ ኣደይ ዓባየይ፣ በጊዕ ተሓሪዳ ስኒ፣ ሕጂ ኣጋጣሚ ውላድ ኣብ ከብዳ ነይርዋ። ሕጂ ነቶም ንኣሽቱ ንኣሽቱ ጸዊዓ ንዑ ኢላሃና። ምእንትን ክትላመዱ ነዛ ንእሽተይ ደላ ካብ ከብዳ ኣውፂኦም ንዓ ሕረድዋ ኢኹም፣ ሓልልዋ፣ ጥብሕዋ፣ ጽቡቅ ጌርኩም ኣብልዋ ኢላ። ከምኡ ክሳብ እዚ ደረጃ እዚ ነይሩ። ማለት ያ ኣኺል ከሪም፣ እቲ ዒድ ናይ ሃገርና ዝሓለፈ ክሳብ ሕጂ ንዕኡ ዝመስል ናብኡ ዝቐርብሲ ብጭርሽ ኣይረኣኹን። ምናልባት የምክን ኣቆልዑት ስለ ዝነበርና ይኸውን፣ ግን ኣነ ዝብል እቲ መቐረት ናይ ዓድና ብሓቂ ብሓቂ ኢና ነስተማቕሮ ነርና። ብገንዘብካ ጌርካ ያኒ ትዕብልሎ ኣይነበረን። ኩሉ ከከም ክእለቱ ገይሩ ይዛወር ይብገስ ነይሩ። እዚ ሃፍታም እዩ፣ እዚ ድኻ እዩ ዝበሃል ኣይነበረን። ኩላህና ያኒ ሓደ ኮይኑ ይስማዓና ነይሩ። መዓኑ ነይሮም ጎረባብትና ነይሮም፣ ያዕኒ ማሻኣላህ ነይርዎም ገንዘብ፣ ግን ገንዘብ ኣለና ኢሎም ኣይልዕሉን እዮም ነይሮም። ልክዕ ምሳና እዮም ብሓንሳእ ነይሮም። ደቆም ከምኡ ገይሮም የዕብይዎም ነይሮም። ስለዚ ብሓደ ኣካል ኮይና ዓቢና፣ ብሓደ ኣካል ኮይና ተበጊስና ማለት እዩ። ባረከላሁ። እወ፣ ሸኽ መሓመድ ዓብደላ፣ ባረከላሁ ፊክ። ሓደ ካብዚ ፌስቡክ ኩላቶም ሰላም ይብልኹም ኣለዉ። ብጣዕሚ እዮም ተሓጒሶም ዘለዉ። ከምኡ እውን ሓደ ክርስትያን መካቲ ኣነ፣ ሰላም ሙስሊሚን ደቂ ኤረይ፣ ሰላምታ ካብ ክርስትያን ሓውኹም፣ ነመስግን ምስዞም ኣቦታት ዘራኸብኩምና ይብል። ሰላምታኻ ይብዛሕ ንብሎ ማለት እዩ። ኩላትኩም ኣብ ዘለኹም ባረከላሁ ፊኩም ንብለኩም። ናብ ኣቡ ናይብ ከይድ። ኣቡ ናይብ ኣለኻ? እወ፣ ኣለዉ። እወ፣ ኣቡ ናይብ፣ ባረከላሁ ፊክ። ኣብቲ ውሽጢ፣ ኣብቲ ናይ ክገልጽ ጸኒሑ፣ ሕጂ ኣብቲ መጨረሻ ዝገለጾ እውን ሸኽ መሓመድ ዓብደላ በጊዕ ክሕረድ ከሎ ኣብቲ ውሽጢ ጉዳይ ዝነበረ ገልጽ ነይሩ። እስኪ ተዘክሮታት፣ ካልእ ምናልባት ዝሓለፈካ ነገር ተዘክሮታት እንተሎን፣ ካልእ ድማ እዚ ባህሊ ሕጂ ጽቡቕ ባህሊ ንብሎ ዘለና፣ ናብ ቤተሰብካ፣ ናብ ሕብረተሰብካ ምኻድ፣ እቲ ቆልዓ ናብቲ ይኸይድ፣ ናብ ኩሉ ቤተሰቡ ዘመዱ ይፈልጥ፣ ጎረባብቱ ይኸይድ፣ ጽቡቕ ምሕዝነት ይፈጥር ማለት እዩ። እዚ ኸኣ ኣብ ውሽጡ ሰሪጹ ንነዊሕ ግዜ ይነብር ማለት እዩ። እዚ ከመይ ጌርና ኢና ነቲ ካልእ ሕጂ ዘሎ ቆልዑት እዚ ባህሊ እዚ ከነመሓላልፈሎም ንኽእል? ኦኬ። ኣወለን፣ ኩነታትናን ኣብ ዓድናን ኩነታትናን ኣብ ስደትን ዳርጋ ክልተ ዝተፈላለየ እዩ። እቲ ንሕና ዝነበርናዮ ኩነታት ኣብ ከምኡ ክኸዱ ክእሉ ድዮም እዞም ደቅና እንተኢልና ኣይመስለንን። ግን ከም ተዘክሮታት ንሕና ነዚ ከም ታሪክ ከነተሓላልፎ ጥራይ ኢና ንኽእል እምበረይ፣ ምስዚ ዘሎ ኩነታት ሕጂ፣ ምስዚ ዘሎ ምዕባለ፣ ምስዚ ዘሎ ታሽሙ ኣይመስለንን። ንዓኣቶም ኣሕሊፍናሎም ጠቓሚ እውን ኮይኑ ኣይመስለንን። ንዓኣቶም ግን ከም ታሪክ ንኽፈልጥዎ ጥራይ ክተሓላለፈሎም ይግባእ። ብኸመይ እየ ዝሪኦ ኣነ? ምኽንያቱ ኩሉ ግዜ ነናቱ ኣለዎ። እቲ ግዜ ንሕና ዝነበርናሉ፣ ስማዕ እንዶ፣ ስጋዕ ክንደይ ምዕባለ ነይሩና፣ ሞባይል ኣይነበረና፣ ዋትሳፕ ኣይንፈልጥ፣ ዋላ ገለ ኣይንፈልጥ። እቲ ግዜ እቲ በታ ዝነበረት ብኣ ልክዕና ንኸይድ። ሎሚ ግን ወዲ 6 ዓመት፣ 7 ዓመት፣ ተዓጻጻፍነት ዘለዎ ካባኻ ንላዕሊ ኣብ ናይ ሶሻል ሚድያ ኣትዩ፣ ወላ ንስኻ ዘይትፈልጦ ነገራት ዝፈልጥ ኩነታት ኢና ዘለና። ኣብዚ ንፈላለ። ግን ከም ታሪክ ከነሕልፎ፣ ምናልባት ከም ታሪክና ክንነግር ጸገም ኮይኑ ኣይስማዓንን። ግን እቲ ቫልዩ ናይቲ ዝነበረ ናይ ቀደም ምስኡ ክኸይድ ይኽእል እንተልካኒ ኣይመስለንን። ኣይክንራኸብን ኢና ኣብኡታት። እዚ ንዓይ ከምኡ ኮይኑ ይረኣየኒ። እቲ ግዜ እቲ ዝሓለፍናዮ ንሕና ካልኣይ ግዜ ዘይምለስ ግዜ እዩ። ኦኬ? ናይ ብሓቂ ዘይምለስ ግዜ እዩ። ብጣዕሚ እቲ ዝበለጸ ግዜ። ኣነ ሓንቲ ጥራይ ክዝክራ ዝኽእል፣ እዚ ዒድ እዚ ክገርመካ፣ ገሊኦም ኣብ ጎረባብትና ዝነበሩ ክርስትያን ማለት እዩ፣ ምሳና ከይዶም ተኸዳዲኖም ናይ ዒድ ዝዕይዱ ምሳና ነይሮም ማለት እዩ። ስጋዕ ክንደዚ ነይሩ ማለት እዩ። እዛ ስኻ ዝበልካያ እዛ ሰበይቲ ኣብዚ ናይ ሲነማ ሓማሴን ዕምበባ ዝገብር ኣብቲ ገዛውትና እምበኣረይ ክገርመካ፣ እወ፣ ብዙሓት ድማ ከምኡ ነይረን ክገርመካ ኣብቲ ገዛውትና። ዕልልል እናበላ ዕምበባታት ኩሉ እቲ ሰብ ተኣኪቡ ንመስጊድ ክኸይድ ከሎ፣ ያዕኒ ክብረት ነይርዎ። ወላ ክርስትያን ደኣ ኹን እምበረይ ነቲ ዒድ ናይ እስልምና ክመጽእ ከሎ ክብረት ነይርዎ። ከምዚ ሎሚ ንሪኦ ዘለና ኔጋቲቭ ዝኾነ ረኣያን ኣተሓሳስባን እንዲኾነ፣ እቲ ሰብ ንባዕሉ ፍቕሪ ነይርዎ፣ ኩሉ በብሃይማኖቱ እዩ፣ ፖዘቲቭ እዩ ነይርዎ። ኦፍ ኮርስ፣ ሕጂ ግን ሎሚ ክትርኢ ከለኻ ኣብዚ ሶሻል ሚድያ ስጋዕ ክንድዚ ጽልኢ ኣሎ ድዩ ኢኻ ትብል። ዘሰንብደካ ነገራት፣ ዘፍርሓካ ነገራት ኢኻ ትርኢ። ግን ከምዚ ዝኣመሰለ ርዒሙ እዩ ደኣ ትተርፍ እምበረ ቀጻልነት ከም ዘይብሉ፣ ምኽንያቱ ምስቲ ምትእስሳር ታሪኻዊ ናህና ታሽም እውን ምስኡ ስለ ዘይሰርሕ፣ ወላ ሓንቲ ዳርጋ እዚ ከምዚ ዝኣመሰለ ሕማቕ ኣረኣእያን ኣተሓሳስባን ዘለዎ ኣብቲ ዘለዎ ቦታ ካብኡ ንላዕሊ ክኸይድ ከም ዘይክእል ባረከላሁ ፊክ። ወሽክረን። ባረከላሁ ፊክ ኣቡ ናይብ። ኣቡ ከማል፣ ናይ ቁልዕነትና ኩሎም ገሊጾሞ፣ ንስኻ እውን ገሊጽካዮ። ሕጂ ኣብ ስደት ማለት ኣብ ስደት ሕጂ ምስቲ ናይ ሃገርና ዝነበረ ክትረኣዮ ከለኻ ፍልልዩ እንታይ እዩ? فرق السماء والأرض. ከምቲ እዚ ኣሕዋት ዝብልዎ ነበረ፣ ተረዲኡካ? ብሓቂ ሓቂ ሕውነት ነይሩ። ኣንኳይ ዶ ምስ እስልምና፣ ምስቶም ክርስትያን ኣብቲ ከባቢ ቢኻ፣ ተረዲኡካ? ሓቂ ብሓቂ ኣነ ዘይርስዓነይ ማይ እንድሕር ዘይወቅዐ ኣዴታትና ጥጥቆ ጠጢቐን ክስታነን እስላመንን ተኣኪበን ንሕና ኑሮ ኑሮ ንበለ ካበላ ዝወረደ ባላይ ዝሓለ ይብላ ነይረን። ተኣኪበን ኩለን። እዚ ኣብዚ እንታይ መቐረቱ እንታይ መስለካ? ተረዲኡካኒ? ኣልውሕዳ። ንምንታይ እታ ዓዲ ናይ ኩሉ እያ። ላኪን ዒሳ ብዲኑ ሙሳ እዚ ፍልልይ ነበረን። ከምቲ ዓንተወይ ጀሚረ ነይረ ኣይቀጸልክዎን በርደርደካ ኩላትና ኣኮታትና፣ ሓወቦታትና፣ ሓትነትናትና ይመስለና ነይሩ። ምኽንያቱ እቲ ፍቕሪ ዝነበረ። ንምንታይ ፍቕሪ ኣስሉ ከልባላክ ዳዕም ዓሙድ ፍቕር ናይ ወጠን እዩ። እንድሕር ትፈላለየ ኢኻ ግን ከምዚ ሕጂ ዘሎ፣ ከምዚ ሓውና ሕጂ ዝገልጾ ዘሎ ኣይቅጽልን እዩ። ውዒሉ ሓዲሩ ኣብኡ ክምለስ እዩ። ምኽንያቱ እቲ ሰብ ኣስተውዒሉ ሎሚ ትምህርቲ ላዕሊ ኣሎ፣ ግን ካብ ባዕዳውያን ድመጽእ ጽልኢ፣ ካብ ባዕዳውያን ድመጽእ ክፍኣት፣ ፍልልይ፣ እዚ ሕጂ ረጂም ዘሎ ተዲኳ፣ መበቆሊኻ እናበለ ሰብ ፍልልይ ደእተወሉ ኣይነበረን። ካብዚ ተበጊሰ እንታይ ዝብል ኩሉ ግዜ ኣልሓቅ ሓቅ እዩ። ኣቦታት ከዓ ክምስ ከሎ በትሪ ሓቂ ሓቂ ትቐጥን እምበር ኣይትስበርን። እዚ ከዓ ተመሲሉ ብዙሕ ብዙሕ ዓይነት እዩ ተመሲሉ እዩ። ስለዚ እንተተመሊስና ብሓቂ ሕውነት ጌርና ተዲካ ክንነብር ኢና ኣብቲ ዓዲ። ሕጂ ኣብ ስደት ዒድ ከመይ ተሕልፎ ኣለኻ? ኣብ ስደት ደኣ እና ከምቲ ቀዲሞም ወዲኦሞ እንዶም ኣሕዋት። ቀደም ከምቲ ትብለካ ኣለኻ ተዲካ ክዳንና ጀሚረ ነይረ፣ ሓቒፍናያ ንሓድር ነርና ስጋዕ ዝወግወግሕ። ደቅኻ ሓቒፎም ሓዲሮም ይፈልጡ ሕጂ ኣብዚ? ኣቡ ዓብድልሃዲ ገሊፅዎ እዩ። ኣንኳይ ዶ እታ ዒድ ምስ ተመለሱ ደቂሶም፣ እወ፣ ደቂሶም እዮም ዝውዕሉ ኢሎም። ዓዲ፣ እወ። ሰለስተ ኣርባዕተ ግዜ ኣብ ዓመት ትኸድኖም ኣለኻ። የለን እዚ። ተዱካ እቲ ወድዒ ልእቅትሳድ ዝነበረ ኣብ ዓድና ጭንቂ ነይሩ። ዓንተ ወይ ንወነስ ወስ ኣቢለ ነይሩ። ተዱካኒ ኩሉ ግዜ ምስ ተፈቐር ሕውነት እዩ ዝፍጠር። ላኪን ረሲቨር መፂኡ፣ ቴሌቪዝዮን መፂኡ ፋሕ ኣቢሉና። እቲ ዝያራት ዒድ ጠፊኡ። ብድሕሪኡ ከዓ እንታይ መፂኡ ነልካ? እዚ ዋትስኣፕ። ዋትስኣፕ መፂኡ፣ ድማ ኩሉ ዋሕድ ድማ ዕርድኻ ሒዝካ ኮፈል ኮይኑ። ኸላስ ኮይኑ። ሕጂ ግን እወ እዛ ታሽሙ ሩቡዳር ናፊዓ ድብልዋ ተረዲኳኒ። እዛ ኮሮና መፂኣ ድማ ጋደር ፋሚሊ ምፅኣ። ተረዲካ? ለመሸምል ገይራ። እዚ ብሓዲ ዛቱ ምን ዕንድ ኣላህ ስብሓን ወተዓላ እዩ። ሰብ ሓይሊ ይብሉን። ስለዚ ንሕና ኣብ ስደት ዘለና ማህማ ካን ተዱካ ኣብ ዝኸድካ ከድካ ዓንተወ ኢለ መሲሉ እየ። ከም ዓድኻ ዝመሰለ የለን። ትኽፋእ ትፅበቕ ኣብታ ዝዓበዓየኻላ ዓዲ ምስቶም ጭቃ ዓሚቕካ ዝዓበኻላ ዓዲ እሳ ትዝከረካ። ሕጂ ኸ ኣቡ ከማል ኣብዚ ግዜ እዚ ምሽ ተፈላለየ ሰብ ኣብ ተፈላለየ ሃገር ኣሎ። ሕጂ ኣገሊ ሸይ ኣብ ተፈላለየ ሃገር ኣሎ። ኣብቲ ቦታ ዘሎ ኮይኑ ምስቲ ካልእ ሕብረተሰብ ንኽራኸብ ምግባር፣ ኣትሊስት ምስቲ ናቱ ኤርትራዊ ሙስሊም ክባጻጻሕ፣ ብሕልፊ ኣብዚ ዒድ እያ ዝብል ዘለኹ። ኣብዚ ዒድ ግዜ ስኒ ክንባጻጻሕ ይግባእ ማለት እዩ። ኣብ ዘለናዮ ቦታ ኮይንና ሎሚ ወላ እውን ክንከይድ ተዘይከኣልና ሕጂ ብሕልፊ ኣብዚ ሕማም ዘለዎ ግዜ ብቴሌፎን እውን ኣሎ። ብቴሌፎን ሰብ ዒድ ሙባረክ ክብል ይኽእል ይመስለኒ ኣብዚ ግዜ እዚ። ከምኡ ዶ ክንገብር ኣለና? ሓቂ እዚ ኣነ ኣሓመል መስኡልያ ካባይ ጀሚርካ ካብ ዓበይቲ ተዱካ እቶም ናእሽቲ ብኻልእ ዓይነት ጀነሬሽን ዓብዮሞ። እወ። ንሕና ላኪን ካልቸር ዝነበረና፣ እቲ ቅድም እቲ ባህሊ ዝነበረና ተዲኳኒ፣ ያኒ ብሰራሓት ብኩል ኣማና ተዲኳኒ እቲ ንእሽተይ ምስቲ እቲ ዓቢ ሒዝዎ ብኢዱ ኣንጠልጢሉ ክኸይድ ከሎ ንመስጊድ፣ ኣብ ርእሲኡ። ሎሚ ንእሽተይ ወዲ ከም ዝበሎ ሓውና ተዲኳኒ ኣብ ፌስቡክ ኣትዮም፣ ኣብ ታሽሙ ኣትዮም ካባና ንላዕሊ ዝፈልጡ ኣለዎ። ስለዚ ተዲኳኒ ኣነ ሓንቲ ምስላ ክዛረብ ኣለ ዓርከይ፣ በቲ ዓቢተይ ዝዛረበኒ ሓንቲ ነገር ኣላ ኣብ ኣሜሪካ። ነቦኡ ከርኢ ኢሉ ካብ ኤርትራ ኣምፂዎ። ሕጂ እቲ ወዲ ኣብ ኣሜሪካ ዝዓበየ ዳርጋ ወዲ 6 7 ዓመት እዩ። ሕጂ እቲ እንግሊዝ ኣይፈልጥን እዩ። እቲ ድማኒ ሓበሻ ኣይፈልጥን እዩ። ብእንግሊዝ እዮም ዝዛረብዎ። ሕጂ እቲ ብኡ ይትርጉመሎም ነይሩ። ሕጂ ኣብዚ እዋን ምስ ኣቦኡ ቋየቕ ከሎ እቲ ብሓጎ፣ ዋ፣ እንታይ ኣደብ ዘይገብር እዚ ቆልዓ ገለ መለ ኢልዎ ምስቲ ኣክሽን ተረዲዎ። ዳዲ ኢልዎ፣ "Can you translate for me?" ኣስተርጉመለይ ኢልዎ። ሕጂ እቲ ኣቦ ኣሰኪፋቶ ብፅቡቅ ገይሩ እዩ ዝብለካ ዘሎ ቦይ ኢልዎ። እሞ ደሓር ሕጂ እታ ሓንቲ "Thank you, thank you" ኢልዎ እቲ ብሓጎ። እዚ ኣቦይ ዶ ዘስተርጉመለይ ዘሎ። ድሕሪኡ እንታይ ኢልዎ? "Grandfather" ኢልዎ፣ "Don't interfere to my life." እዚኣ ኢልዎ። እወ። እዚ ኣብቲ ናቡታሽ፣ እዚ እዩ ዘሎ እቲ ጀነሬሽን። እወ፣ እቲ ጀነሬሽን። ንሕና ቀደም ኣባታትና ኣንኳይ ዶ ክንሪኦ ኢና፣ መማህርና ክንሪኦም ከለና መገዲ ንቀይርና፣ እወ። ቀይርና። ከዛ ካን እቲ ቅድም ዝነበረ ሕጂ ተቀይሩ እዩ። ኣብታ እዛ ሕቶኻ ክመፀካ ከዓ ተረዲእካ፣ እቲ መስኡልያ ናይ ዓባይ ቤት እዩ። እወ። ነቶም ንኣሽቱ በብክእለቱ፣ እወ፣ ሰላም በሉ፣ ሓባበሩ ኢሉ ክምዕድ ኣለዎ፣ እንተ ደኣ ሰሚዖሞ እዮም። እዚኣ እያ እታ መልሲ። ባረከላሁ ፊክ። ሸኽ ዓሊ ሓምድ። ሸኽ ዓሊ ሓምድ፣ كيف أخبارك؟ الحمد لله. ትሰምዓና ነይርካ? እዚ ዝዛረብዎ ዘለዉ ኣሕዋት ትሰምዖም እወ። ኣለኻ? ኦኬ። ጽቡቕ፣ ጽቡቕ፣ ማሻኣላህ። ጠይብ፣ ሸኽ ሓምድ፣ ሕጂ ኣብዚ ግዜ እዚ ኣብ ስደት ኣለኻ መስለኒ። ምስቲ ናይ ኤርትራ ዝነበርካዮ፣ ሕጂ ናይ ስደት ዘለኻዮ፣ ከመይ ትሪኦ እዚ ዒድ? ዒድ ማለት ኣብ ስደትን ኣብ ሃገርካን ከመይ ትሪኦ? ሰማይን መሬትን። بين السماء والأرض فرق. صح. ንሕና ኣብ ስደት፣ ኣብ ሕሳብ፣ ኣብ ፍክር፣ ኣብ ራ ምሕሳብ፣ ለውዕ ምሕሳብ፣ وإلا من رحم الله ኣይተዓወትናን ኩለና። لأن الغربة كربة، والكربة إن شاء الله ربي يغمها. نحن ما شفنا سعادة، لكن الإنسان يجتهد ከምቲ ዓዲ ዘለዎ፣ لكن ما تشوف لا فرح، لا أنت تقول أنا بأسعد صلاة العيد ሕጂ ክሕጎስ እየ ኢልካ ትኸይድ፣ ጥቓኻ ኮፍ ኢሎም ዝድቅስ ተክቢራ የለን፣ ኣሰላም ምስ በለ ኸዓ ኹጥባ ምስማዕ የለን። فنحن نمسك، يقول لك من مسك دينه كمر في ከምዛ ጎህሪ ዝበሃል። وما كلنا ولا كملنا. الله يثبتنا بالإيمان. ንሕና ከምዚ ሓደ ባሕሪ፣ ኣነ ባሕሪ ተጠለኩ ኣይቀርቕን እየ፣ ንምንታይ ባሕረኛ እየ። ላኪን ኣላ ጨርቂ ተረኸበ ክወፅእ ከምኡ እዩ ዘሎ እቲ ሓያል። ይጥሕልሲ ዓበርበር ይብል። ሸኽ ዓሊ፣ ባሕረኛ ኢኻ ኔርካ? ሸኽ ዓሊ፣ ባሕረኛ ኢኻ ኔርካ? ኦሆ። ነዓም። ኣበይ ዓበይ ዓድታት ትኸይድ ኔርካ? ትገልጸለይ ቁሩብ? ኣበይ ኣበይ ዓድታት? ጠብዓን ኤውሮጳ ይበጻሕና። ንምንታይ እዛ ካናል ትዕጾ ከላ ንሕና ኣብ ቤይሩት ነይርና። ተመርከብና ናይ ስታይ፣ ናይ ካሪኮ፣ ናይ ኣቑሑት ትጃርያ። ልብናን፣ ፓኪስታን፣ እዚታት ክወጽእ ከለኹ፣ እታ ኑክታ ክብለካ ሕጂ፣ ክወጽእ ከለኹ ካብ ዓዲ 18 ሰነ ዑምሪ ካን። ሕጂ ኣቶ ማሞ ይበሃል ነይሩ ኣብቲ ቦርቶ ናይ ኢትዮጵያ። ከምዚ ኣርእዩኒ፣ ኣነ خلاص جاهز፣ መርፍእ ወሲደ እዩ፣ ካርተ ኣውፂኤ እዩ፣ ሲመን ቡክ ሂቦምኒ ኢሎም፣ እዚ ቆልዓ ኣይወፅእን ኢሉ። ሕጂ በላይ ንብሎ ነይርና፣ ወዲ ሓማሴና እዩ ኢልዎ። ኣቶ ማሞ ኢሉ፣ ኢልዎ፣ እዚ ንእሽተይ እዩ። ኣይኮነን ኢልዎ። ሕጂ ሰቲ ነይሩ። ናብ በዓል ቱርኪ ትመጽእ ነርካ? ቱርኪ? ቋንቋ ናይ ቱርኪ ትፈልጥ ዶ ሕጂ? ቱርኪ፣ ጥልያን፣ ما في ቋንቋ ዘይንፈልጦ የለን። يعني وهبة من الله። ይጽሕፍ ይዛረብ ኣይብለካን፣ لكن أعرف። ሕጂ ብዚኣ 8 ወርሒ ቀሪብና ኣለና። ፈክወፅእ ከለኹ ምስ ኣበየኒ እንታይ ገይረ ርእዮ ሰኽራን ኣሎ። በተን ኣጻብዕ ናይ እግረይ ንምንታይ ኣብቲ ሜትሮ ርእዩኒ ንሱ ንእሽተይ ኢሉ። ሕጂ ኣልዒለን ኣረ ኢሉ ይኺድ ኢልዎ። أول ما طلعت ኣብታ ላንሽ ካብ ባፅዕ፣ ባፅዕ ትፈልጣ ክወስዱና። እቲ ማይ ፃዕዳ ምስ ረኣኽዎ ማይ ቡምባ መሲሉኒ ናይ ከረን ዘይገይረ ካብኡ ስሒቆም ባሕረኛ ዓበር። እዚ ጨው ባሕሪ ኢሉ እንታይ ይፈልጥ ባሕሪ ኢሉ እዮም። ኣነ ማይ ከረን ጥዑም ኢና ንሰቲ ነርና። أول نكتة። ዳሕራይ ከዓ ኣብቲ ስፍራ ኦሊቫ ዘይቱን፣ ዕነብ ጸሊም መሲሉኒ ከርተት ኣቢለ ኣብ ስነይ ክሰብረኒ ደልዩ። فعندي حياتي كلها الحمد لله، بس أنا كنت ከምዚ ወግዒ። ይግረም። ማሻኣላ፣ ማሻኣላ። ولكن الحمد لله أنا سعيد. بارك الله فيك ሸኽ ዓሊ። ሸኽ ዓሊ ምሳይ ኣለኻ? ሰምዓኒ ኣለኻ? كم ناس عندهم ما يملكوا ما في سعادة. لكن نحن الحمد لله. ጀዝቢና። ጀዝቢና። በፂሕናዮ ዘለና ስጋብ ሕጂ ما أقول لك كنت غني، لكن نفس وسعيد النفس وإلى الآن. والسبب هذا. ጆዘፒና ትበሃል መርከብ ትፈልጣ ነርካ? ጆዘፒና። ጆዘፒና። ካባይ ዝዓብዩ ነይሮም ባሕረኛታት። ሸኽ ዓሊ፣ ሸኽ ዓሊ፣ ሰምዓኒ ኣለኻ? እቲ ምሳይ፣ ኣነ ምሳይ፣ ኣይዋ። ጆዘፒና ትበሃል መርከብ ትፈልጣ ነርካ? ሄሎ። ጆዘፒና ትበሃል መርከብ ትዝክራ? እንታይ? ጆዘፒና ንእሽተይ እያ ምሳና፣ ናብ ዓበይቲ መርከብ ነይረ። ጆዘፒና ናይ ዘነዳ እያ፣ እዚኣ ባፅዕን ጅዳን ዱራ ኢና ንወስድ። በርበሮኒ፣ ጠማጥም፣ ካውሎ ከቡሺ። መፂና ጅዳ ፓስፖርቶና ኣብቲ ሚና ንገድፎ ንኣትዎ ንዕልል ስጋብ ሰዓት 12 ነይሩና ግዜ ናይ ለይቲ፣ ካብኡ ንምለስ። ማሻኣላ፣ ማሻኣላ። ሓልካ እዋኒ ናይ ኤርትርያ። ወላሂ፣ ሸኽ ዓሊ፣ ሸኽ ዓሊ ሓምድ ትሰምዓኒ ኣለኻ? ምሳኻ ሓደ መዓልቲ ተራኺብና ብዛዕባ ጉዕዞ ናትካ፣ እቲ ገበርካዮ ጉዕዞ ናይ ግድን ክትዘራረብ ኣለና እንሻኣላህ፣ ካልእ ግዜ ማለት እዩ፣ ፍሉይ መደብ ጌርና እንሻኣላህ። ግን ሕጂ ግን እቲ ግዜ ሓፂር ስለ ዘለና ዳርጋ ኣብ ምውዳእ ገፅና ዲና ንኸይድ ዘለና። እንሻኣላህ፣ ባረከላህ ፊክ። በዚ ሽኩረን እብለካ፣ የቐንየልና እብለካ። ግን እንሻኣላህ፣ ካብቲ ተመክሮ ናትካ ሓደ መዓልቲ መደብ ጌርና ክንራኸብ ኢና። إن شاء الله حبيبي، إن شاء الله. بارك الله فيك. يسعدنا في بلدنا. آمين. يردنا وطننا. آمين، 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 إن شاء الله. ويولي أمورنا خيارنا. لا مسلم نقول ولا كافر. اللي اختاره الله لنا. أيوة. يولي أمورنا خيارنا إن شاء الله. آمين، آمين، آمين. الله يسلمك، بارك الله فيك. بارك الله فيك። እንሻኣላህ ክንራኸብ ኢና፣ ክድውለልካ እየ እንሻኣላህ፣ ክንራኸብ ኢና ብኢዝኒላህ። ክሳብ ሕጂ ምስ ሸኽ ዓሊ መሓመድ ኢና ንዛረብ ጸኒሕና። ባረከላህ ፊኩም። ሕጂ ናብ ሸኽ መሓመድ ዓብደላ ክንሰግር። ሸኽ መሓመድ ዓብደላ፣ እቲ ግዜ ፍዕለን ሓጺር ኮይኑ ኣሎ። ብዙሕ ታሪኽ ዘለኩም ኢኹም ኣብዚ ዘለኹም። በብሓደ እንተ ንዘራረብ ታሪኽኩም ነዊሕ ዝተጻሓፈ ነይሩ መስለኒ። ሕጂ ሸኽ መሓመድ ዓብደላ፣ ምናልባት ኣብቲ መጨረሻ ኢና ዘለና። ብሕልፊ ኣብዚ ሕጂ ዘለና ናይ ኮሮና ግዜ ዒድ ፍሉይ ዒድ እዩ ማለት እዩ ንዓና ንኹላትና። ስለዚ እንታይ ክንገብር ኣለና ሕጂ ምስቲ ናይ ቀደም ባህልና፣ ምስቲ ናይ ቀደም ዝጸናሓና ታሪኽሲ፣ ክንራኸብ፣ ክንደዋወል ናብ ሕብረተሰብና፣ ናብ ቤተሰብ ኣዝማድ ይግባእ ይመስለኒ። ስለዚ ብዛዕባ እዚ ትብሎ ነገር እንታይ ኣሎ እንሻኣላህ? ብጠቢዓት ልሓል እቲ ግዜ እንዳሓፀረ ከይዱ እምበረይ ገና ኣብዚ ልባና መሊኡ እዩ ዘሎ። ግን እንታይ ኣሎ ምስለካ፣ ናብኡ ካይሰገርና ከለና ከሪሞሎ ቸቸሮ ካይርሳዕ፣ ብሽኮቲ እንዳ ኣለም መሓረና ካይርሳዕ፣ ቅጫ ፍትፍት ዝግበር ዝነበረ ካይርሳዕ፣ እዚ ኩሉ እዚ ምስቲ ዒድ ዝተሓዋወሰ ደሐጉስን ደስትን ዝነበረ ታሪኽ እዩ ማለት እዩ። ኣብዚ ግዜ ዘለናዮ ብዛዕባ ናይዚ ሕማም ወሪዱ ዘሎ ግዴታ ኮይኑ ኣብ ገዛ ኮይንና ቀዳማይ ሰላት ልዒድ ክንሰግድ ኢና ማለት እዩ። እዚ ሰላት ልዒድ ዝስገድ ልክዕ ከምቲ ኣገባብ ኣብቲ መስጊድ ከድና ንሰግዶ ወይ ኣብቲ ሙሰላ ከድና ንሰግዶ ልክዕ ከምኡ ጌርና ክንሰግድ ኣለና። እታ ኹጥባ ኣትተርፈና፣ እቲ ተክቢራት ሕጂ ዕድል ስለ ዝኾነ እቲ ገዛ ምስ ስድራ ቤት ሞይቁ ስለ ዘሎ ኩላህና ኮይና ተክቢራት ንገብር ክሳብ ፀሓይ ትወፅእ። ፀሓይ ወፂኣ ርብዒ ሰዓት ምስ ሓለፈ ድማኒ ሰላት ልዒድ ከምቲ ኣገባብ ናቱ ጌርና ንሰግድ። ደይፈልጥ ኣብ ኢንተርኔት ኣትዩ ከመይ ጌርካ ከም ዝስገድ ክፈልጥ ይኽእል እዩ፣ ደሸግር የለን። ሰጊድና ሰላት ልዒድ ሽዑኡ ምስቲ ስድራ ኮይና ሙባረካ እንዳገበርና ሰላም እንዳተባሃሃልና እቲ ቅጫ ፍትፍትና ከከም ባህሉ ገዓት ዝገብሩ ገዓት ይገብሩ፣ ቅጫ ፍትፍት ዝገብሩ ቅጫ ፍትፍት ይገብሩ። ቅድሚኣ ድማኒ ምእንትን ካይሰግር ናይ ሱና ናይ ሰይድና መሓመድ ሰለላሁ ዐለይሂ ወሰለም እንታይ ኣላ ምስለካ፣ ሰላት ልፈጅር ምስ ተሰገደ ንሰላት ልዒድ ካይኣተና ካይጀመርና ከለና ኩሉ ነፍሲ ወከፍ ከክም ዝከኣሎ ሓንቲ ተምሪ ኮይና ሰለስተ ኮይነን ሓሙሽተ ኮይነን በሊዑ። ንምንታይ እዩ? እቲ ረመዳን ኣኺሉ ስኒ እፍጣር ግዴታ ስለ ዝኾነ ኣብዚ ሕጂ ግዜ ከምኡ ጌርና በሊዕና ናብ ሰላት ልዒድና ንኣቱ። ሽዑኡ እቲ ሰላት ልዒድ ምስ ተሰገደ ቅጫ ፍትፍትና ምስ በላዕና ገዓትና ምስ በላዕና ቡን ይቕለው፣ ቡና ሰቲና ኣብኡ እንከለና ድማ ብሓንሳእ ኮይና ብሓፋሽ ኮይና ድማኒ እንዳደወልና ነባሓጎታትና ነዴታትና ንኣሕዋትና ንደቂ ሓወቦታትና ሓደ ሓደ እንዳገበርና እቲ ክንበፅሖም ደኣ ኣይከኣልናን እምበረይ ብተኣሽሙ ረብል ዓለሚን ከም ዝኣመሰለ መተሓላለፊ መሳገሪ መዛረቢ ስለ ረብል ዓለሚን ዝሰኸረልና። ሕጂ ስኒ ዳርጋ መመኽነይታ የለን። እዎ ደይ በፃሕኩ ንፉላን ክትብል ኣይትኽእል ወንፉላን ደይ ርሒቑ ክትብል ኣይትኽእልን ኢኻ። ኣብ ገዛኻ ኾንካ እንዳተረኣኻ ከማን ክትራኸብ ትኽእል ኢኻ። ስለዚ እዚ እቲ ዒድ እቲ ትርጉም ናይ ዒድ ኣብ ናይ ዝበላዕናን ናይ ዝሰተናን ገንዘብ ኣብ ጁባና ዘእተናን ኣይኮነን። እቲ ማዕና ናይ ዒድ እቲ ጼምናዮ ዝሓለፍና ረብል ዓለሚን ይቀበለልና ኢና ተሓጒስና። ድሕሪኡ ድማኒ እቲ ኣሰር ናይቲ ጾምናዮ ድማኒ ኣብ ነብስና ይረኣይ ስለ ዘሎ እሱ እዩ ዘሐጉስ። ስለዚ እንታይ ኢሎም፣ ለይሰ ልዒዱ ሊመን ለቢሰ ልጀዲድ ኢነማ ልዒዱ ሊመን ሐቀቀ ተውሒድ። እቲ ዋሕዳኒ እቲ ሓድነት ናይ ረብል ዓለሚን መረጋገፂ ድማኒ በቲ ትእዛዝ ናይ ረብል ዓለሚን ምፍፃም ብኡ ከም ምዃኑ ከም ዝኣመሰለ ምርግጋፅ ነረጋግፅ ማለት እዩ። ብድሕሪኡ እንታይ ኢና ንብል? ኣብዚ ከም ዝኣመሰለ ግዜ ሓጎስ የብልናን፣ ተጨኒቕና ኢልና ክንጭበጥ የብልናን። እቲ ሓጎስ ኣብ ልቢ ደኣሉ እምበረይ ግድን ናይ ተራኸብካ ኣይኮነን። እቲ ሓጎስ ኣብ ገዛኻ ክኸውን ይኽእል እዩ፣ ግድን ኣይኮነን ኣብ ደገ ክትወፅእ። ስለዚ እቲ ሓጎስና ኣብ ልብና ስለ ዝኾነ እቲ ዒድ ከነብዕሎ ኣለና ከም ግቡእ። ሓንቲ ክስሕታ ደይደሊ ኣታ ዓንተወይ ተንኪፍኩማ ኣብኣ ክዛረብካ ደሊ ነይረ። እዚኣ ድማ ኣገዳሲት ስለ ዝኾነ ኣብ ሃገርና ቆልዑት ኮለና ዝከረኒ እተን ኣዴታት፣ እቶም ኣቦታት፣ እቶም ኣሕዋት ክስታን ጎረባብትና ከም ስርዓት ልክዕ ከምቲ ሓጎስና ልክዕ ከምኡ ገይሮም ይሕጎሱ ነይሮም። ብሩኽ ተኣሽሙ ዒድ ይግበረልኩም ኢሎም ድማኒ የብሉልና ዮሃና ብሉና ነይሮም ማለት እዩ። ሕጂ እዛ ተኣመሰለ እዚ ንሕና እቶም ክስታን ኣሕዋትና እዚ ንዓና ዘፈላለየና የብልናን። እዞም ሕጂ ደቂ ሕጂ ግዜ መፂኦም ዘለዉ ዘበላሹ ዘለዉ ንሕና ንዓቶም ግልፅ ኣይንብሎምናን። ንሕና ከምቲ ናይ ቀደምና ኣቦታትና ኣቦይ ፉላን ኣደይ ፉላን ተባሃላ ልክዕ ከም ኣዴታትን ከም ኣቦታትን ጌርና ምስኣቶም ንራኸብ ነርና። ፍቕሪ ናይ ሃይማኖት ተደይሃለወና ፍቕሪ ናይ ሃገር ፍቕሪ ናይ ጉርብትና ኣለና። እዚ ድማኒ ኣፀቢቑ ከራኸበና ክእል እዩ። ከም ዝኣመሰለ እንዳበልኩ ድማኒ ሕጂ ግዜ ካይወዘልካ ኣብ ይዓፁ ማለት እዩ። ባረከላሁ ፊክ። ባረከላሁ ፊክ። እሞ ሸኽ መሓመድ ዓብደላ ናይ መጨረሻ እስኪ ሓንቲ ደቂቕ ከተመሓላልፋ ትኽእል መልእኽቲ ኣብኣ ከላ ሃበና ናብ ካልኦት ቅድሚ ናይ መጨረሽታ መልእኽቲ እንታይ ኣሎ ምስለኩም ክቡራት ኣሕዋትን ኣሓትን ኣብ ኩሉ ዓለም ትሰምዑና ዘለኹም፣ እዚ ግዜ ዘለናዮ ሕጂ ግዜ ናብ እቲ ረብል ዓለሚን ኣውሪድዎ ዘሎ ንዓና መጠንቀቕታ እዩ ኣውሪድልና ዘሎ። ሕጂ ከምቲ ግቡእ ንዕኡ ኣስተውዒልና ናፍቲ ተኣሽሙ መድረኽ ናህና ናብኡ ክንምለስ እዩ ዘለና። እቲ መድረኽ ናህና እንታይ እዩ? ዲንና ሃይማኖትና እዩ። እቲ ዲንና ድማ እንታይ እዩ ዝብል? በቲ ረብል ዓለሚን ዝኣዘዘኩም ብኡ ተመርሑ፣ እቲ ዝኸልከለኩም ድማ ተኸልከሉ፣ ምእንትን ካብኡ ዝበኣሰን ካብኡ ዝገደደን ካይመፀኩም። እዚ ረብል ዓለሚን ኣውሪድና ዘሎ እዚ ነጥቢ እዩ፣ ነጥቢ ጥራሕ እዩ። ረብል ዓለሚን እንድሕር እቲ መቕፃዕቲ ከውርዶ ደልዩ፣ እቲ ባላ ክወርድ ከሎ ካብኡ ዝገደደ ክወርድ ይኽእል እዩ። ግን ረብል ዓለሚን ንምፈተንታን ንመርመራን ንመጠንቀቕታን ኢሉ ሰዲድልና ኣሎ። ምእንትን እቲ ዒድ ዝመፅእ ዘሎ ዝበለፀ ዒድ ክኸውን፣ እቲ ረመዳን ዝመፅእ ዘሎ ዝበለፀ ረመዳን ክኸውን ምእንታን ንሕና እንታይ ክንገብር ኣለና? ናብ ዲንና ክንምለስ ኣለና። በቲ ረብል ዓለሚን ዝኣዘዘና ክነብል ኣለና። እቲ ባህልና ናይ ሃገርና ቃለሶትና ብኡ ጌርና ድማ ክንጓዓዝ ኣለና። ባረከላህ ፊክ ሸኽ መሓመድ ዓብደላ፣ ጀዛከላህ ኸይር ነቲ ዝሃብካና ክሳብ ሕጂ። ናይ መጨረሻ እዩ በፂሑ ዘሎ እቲ ፕሮግራም ማለት እዩ። እቲ ኮንትሮል ናይ መጨረሻ ብለኒ ኣሎ። ኣቡ ናይፍ፣ ናባኻ ክመፅእ ምናልባት ብ2 ደቂቕ ክህበካ፣ ኣጠቓላሊ ዝኾነ ነሲሓ ይኹን ወይ ከዓ ክንገብሮ ዝግበኣና ወይ ከዓ ዝረሳዕካዮ ተዘክሮ ወይ ባሽኮት እንተሎ ክትዝክሮ ማለት እዩ። 2 ደቂቕ ክህበካ ናይ መጨረሻ። طيب، لا، لا، أول أشكرك ኣዳምሰን፣ በዚ ዝገበርካዮ ከምዚ ዝኣመሰለ ፕሮግራም መፂኡ ንኩላህና ክኣኻኽበና፣ ካብቶም ተዘክሮታት እዝን እዝን ኢልና ክንገልፅ ብጣዕሚ ኣገዳሲ ኮይኑ ይስምዓኒ። ኣነ ብዙሕ ነገር ዝብሎ የብለይን፣ ምክንያቱ ዳርጋ ብምሉኡ ተገሊፁ እዩ፣ ናይ ብሓቂ ድማ ተገሊፁ እዩ። ብዙሕ ኣሎ ክዝከር ዘለዎ፣ ብዙሕ ኣሎ፣ I mean፣ ሓንሳዕ፣ ያኒ፣ ምናልባት ኣብ ነብስኻ ዝትንክፈንካ ነገራት እውን ክመፅእ ይኽእል እዩ። ምክንያቱ ኩላና ብተፈላለየ ታሪክ ናህና ኣሎና። ገሊኡ ታሪክ ንዓኻ ነብስኻ ሃሳይነት ዘለዎ ታሪክ ክኸውን ይኽእል እዩ። ገሊኡ ታሪክ ምናልባት ሓጎስ ዘለዎ ታሪክ ክኸውን ይኽእል እዩ። ግን እንታይ እዩ እዚ ከም ዝኣመሰለ ሓደ ተላግቦ እዩ። ነዚ ከመይ ጌርና ነቲ ዝመፅእ ዘሎ ጀነሬሽን ኣተሓላሊፍና ጥራይ ከም ገላፅነት ጌርና ንሓልፎ ማለት እዩ። ካልእ ብዙሕ ነገር ዝብሎ የብለይን። ሓደ ጥራይ ነዚ ናይ ራድዮ ሰላም ከምዚ ዝኣመሰለ ፕሮግራም ኣቕሪብካ ናብዚ ህዝቢ ንኸተብፅሕ ናይ ብሓቂ ከየመስገንኩ ኣይሓልፍን። وجزاك الله خير في ميزان حسناتك። ኣነ طبعا ኣብ ብዙሕ ግዜ እየ ዝፈልጠካ፣ ብዙሕ ተጋዒዘ እየ ምሳኻ። ግን ኣልሓምዱሊላህ ረብል ዓለሚን ኣዳምሰን ካብቲ መጀመርታ ምንቅስቃስካ ስጋ ሕጂ ትገብሮ ዘለኻ إن شاء الله يكون في ميزان حسناتك። በዚ ቃል እዚኣ ዘረባ ይዓፁ። ሰላም። ሽክረን፣ ሽክረን ኣቡ ናይብ፣ ማገሰርት። ናይ መጀመርታ ግዜ ምስ ሬድዮ ሰላም ትራኸብ ኣለኻ። እንሻኣላህ ካልእ ግዜ እውን ብዝተፈላለየ ሓሳባት ክትራኸበና እንሻኣላህ። በዚ የቐንየለይ ይብለካ። ሽክረን፣ ባረከላህ ፊክ። ሸኽ ዓሊ፣ ናብኦም ክሰግር፣ ናብ ሸኽ ዓሊ። ሸኽ ዓሊ ትሰምዓኒ ኣለኻ? ሸኽ ዓሊ ሓምድ፣ ተስማዕኒ ሸኽ ዓሊ ሓምድ? نعم. أيوة، شيخ علي، أيوة، حبيبي. عندنا دقيقتين بس، يعني، لأنه 2 ደቂቕ ጥራሕ ኣለና፣ እቲ ፕሮግራም ስለ ዝተወደአ። ከተመሓላልፎ ትደሊ መልእኽቲ፣ እንሻኣላህ፣ ን2 ደቂቕ ክበካ እሞ መልእኽትኻ ከተመሓላልፍ። جزاك الله خير. መልእኽተይ፣ أنا أنصح نفسي وأخوتي في الله في العقيدة وبالدين في أبنائنا وبناتنا. نحن في الغرفة، ومن مسك دين مسك الجمرة في يده. وندعو الله عاجلا أن يردنا الله إلى أوطاننا ويولي أمورنا خيارنا. والعيد هو عيد الوطن في البطن. المال في الغربة وطن እዚኣ ሓሶት እያ። لا يمكن. في الغربة ما هو وطن. الوطن مكانها الوطن. الوطن هي اللبس. እዚ ክዳን ተኸዲናዮ ዘለና እንድሕር ኣውፂእናዮ ብጥራሕና ክንወፅእ ኢና ኣይኮነ። ወጠን እዚ ክዳንካ ተኸዲንካ። وندعو الله أن يؤيدكم ويؤيدنا وكلنا على الدرب إلى أرض الوطن. الغربة خلاص شبعنا منها. واللي ربنا وفقه ماسك دينه وعياله، واللي ها انتو شايفين ውሕጅ እዚ በዚ ወድቕ ኣሎ፣ በሪኡ በዚ ወድቕ ኣሎ። ብኸምዛ ዝበልኩኹም ኣነ ባሕረኛ ኣይጥሕልን እየ። ላ ውሒጅ ወላ ባሕሪ። فنسأل الله إلى الطريق الصحيح. آمين. ومن مسك دينه له الدنيا والآخرة. آمين. أنصحكم ونفسي بتقوى الله. بارك الله فيك. جزاكم الله خير. بارك الله فيك. جزاك الله خيرا ሸኽ ዓሊ ሓምድ መሓመድ። እንሻኣላህ ምስ ሸኽ ዓሊ ፍሉይ መደብ ክህልወና እዩ ብኢዝኒላህ። ሽኩረን ንብለካ። بارك الله فيك. وين ኣለኻ? ሽኩረን ሸኽ ዓሊ። ኣቡ ከማል፣ ናብ ስቱድዮ ተመሊስና፣ ብስቱድዮ ጀሚርና ናብ ስቱድዮ ተመሊስና ኣለና። እወ፣ 2 ደቂቕ ተሪፈን ኣለዋ እቲ መደብና። መርሓባ። ስለዚ መልእኽቲ ከተመሓላልፎ ትደሊ ንህዝቢ ኤርትራ? እወ፣ ናብ ማይክ ቅርብ በል እንሻኣላህ። ኣነ እቲ ብንየተይ طبعا على أساس እቲ الوحدة الوطنية. وحدة كل شيء بتسوي. ጥሜት ጽምኤት ኣይቀትልን እዩ። ካልኣይ ከዓ ድማ أحيي شيخنا أبو عبد الهادي. ኣቡ ዓብዱልሃዲ። ኣቡ ዓብዱልሃዲ በቲ نصيحة دينية እዚኣ ዝሃበና جزاه الله خير. ولا يفوتني وأحيي راديو سلام باسمك الأخ آدم. الله يسلمك. وهذا عمل جليل وعمل كبير، وأتمنى من الله سبحانه وتعالى أن يديمن وأن يطول عمرك وأن تنقل هذا الخبر للوطن إن شاء الله، وهذا أمنيتي. فعلا قاعد يسمعوه. وكل عام وأنتم بخير. يسمعوه الآن إريتريا. كل عام وأنتم نايل سات. كل عام وأنتم خير. هذا وطننا. يعني نحن، يعني الستيشن موجود خارج. أيوة. لكن القلب موجود في الوطن، زي ما قال الأخ. بارك الله فيك، أيوة. شكرا. جزاك الله خير. شكرا، بارك الله فيك. وكل عام وأنتم بخير. كل سنة وأنت طيب. ክቡራት ሰማዕትና፣ ኣብ ፌስቡክ ይኹን ዋትስኣፕ ከምኡ ዝሰደድኩም ኩላትኩም ብጣዕሚ ነመስግነኩም። ንሕና ከነንጸባርቆ ደሊና ዘለና እቲ ዝነበረ ባህልናን ተዘክሮታትናን ኣብቲ ዘለኹሞ ቦታ ኮንኩም ንስኻትኩም እውን ናይ ገዛእ ርእስኹም ተዘክሮታት ከም ዘለኩም ብምርዳእ እዩ። ስለዚ እንሻኣላህ ናይ ሎሚ ዒድ ጽቡቕ ዒድ ክገብረልና፣ ድሕሪ ዒድ እውን ምስ ጽቡቕ ክንራኸብ ኣላህ ስብሓን ወተዓላ ንሓቶ። ከምኡ እውን ነዞም ኩሎም ኣብዚ ዝጸንሑ ምሳና ማለት እዩ፣ ኣብ ስቱድዮ ኣቡ ከማል ዓብድረቦ ኢድሪስ፣ ከምኡ እውን ብቴሌፎን ብቪድዮ ኮል ሸኽ ዓሊ ሓምድ መሓመድ፣ ከምኡ እውን ዓብዱልቃድር ናይብ ካብ ዓዲ እንግሊዝ ማለት እዩ። ስለዚ ከምኡ እውን ሸኽ መሓመድ ዓብደላ፣ ኩላትኩም ብጣዕሚ ነመስግነኩም። ከምኡ እውን ዶክተር ጀላለዲን መስመር ኣቢና ክዛረበና ደልዩ ነይሩ፣ ግን ብፍላይ ብዛዕባ ከረን ኣዐርዩ ክነግረና ምኸኣለ። ካልእ ግዜ ክንራኸብ ኢና እንሻኣላህ። ባረከላሁ ፊኩም ኩላትኩም፣ ብጣዕሚ ኢና ነመስግነኩም። ኣብዚ ፌስቡክ ዘለኹም እውን፣ ናይ ክርስትያን እውን ዝሃብኩምና ሓሳባት እውን ነመስግነኩም ብጣዕሚ። ንኩላትኩም ደስ እናበለና፣ ጽቡቕ ዒድ ይግበረልና እንዳበልና በዚ እፋንወኩም። ሬድዮ ሰላም እዩ ምሳኹም እንሻኣላህ። السلام عليكم ورحمة الله وبركاته. أقدس الدروب. يا وردة يعشقها يعشقها أحبتي، يا عليك يا جنة عشت بها عشت بها طفولتي. يا وردة يعشقها يعشقها أحبتي، يا جنة عشت بها عشت بها طفولتي. يا جنة عشت بها عشت بها طفولتي، يا عليك يا أنت يا ضحية الحروب يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب، من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب، إريتريا. راديو سلام. سلام.